ኣውሰም ጁለሪ። እንታይ እዋንኩም ደኣ? ኣብዚ ቀረባ መዓልታት እኮ እየ ኣዚዘ። ኣሰራርሓና ስሉጥን ጽፉፍን እዩ። ዋው! ኣማን ብኣማን ኣውሳም ጁለሪ። ኣውሳም ጁለሪ፣ ቤት መሸጣ ወርቂ። ኣውሳም ጁለሪ ከም ወትሩ ዓማዊሉ ንምሕጓስ ብዓይነቱ ጽሩይን ብሉጽን ኣብ ሃገረ ኣሜሪካ ብናይ ላቦራቶሪ ምርመራ ሓሊፉ ብቕዓቱ ዝተረጋገጸ ወርቂ ቀሪቡልኩም ኣሎ። መኽሰብና ዕግበት ዓማዊልና እዩ። ኣውሳም ጁለሪ ናብ መላእ ዓለም ንዓማዊሉ ብውሑስ ኣገባብ ንብረቶም ዘረክብ እሙን ትካል እዩ። ኣውሳም ጁለሪ፣ ደውሉልና። ብኣገልግሎትና ከም ትዓግቡ ኣይንጠራጠር። ኣብቲ ኣነ ዝነበርኩ ሓርጎጽጎጽ ደስ ዘይብል ነበረ ህይወት ስግር ምስ በልክዎ ኸዓ ክብሪ እየ ተወሪዱ። ክብሪ ኣምላኽ ኢለ እግዚኣብሔርሲ ኣኽቢርኒ ኢለ። ኣቦምን ኣዲኦም ከኽብሩ ከም ዘለዎም፣ ዓበይቲ ከኽብሩ ከም ዘለዎም፣ ኣምላኾም ክፈርሑ ከም ዘለዎም ክትምህሮም ኣለካ። ሽዑ ንሕርሱ ተማሂሮም ከዓ ኩሉ ነገር ግሉጽ እዩ። ትምህርቶም ኣይስሕቱን እዮም፣ መንገዶም ኣይስሕቱን እዮም። ምኽንያቱ ዋላ ቃል ኪዳን ክትኣስር ከለኻሲ መብዛሕትኡ ሰብ ኣብ ውላድ ገለ እዩ ድብል። እዚኦም ወሊዶም እዩ ድብለካ። መጀመርታ ግን ቃል ኪዳን፣ ቃል ኣምላኽ እቲ ዝዓበየ እዩ። ቃል ካብ ክፈርስ ዋላ ከይወለድካ ምንባር ይሓይሽ። ስለ ዝወለድኩ ኣይኮንኩን፣ ግን እቲ ዝዓበየሲ ቃል ኪዳን እዩ ማለት እየ። ኣሎና ከዓኒ ምስ ተደገመ ከዓ እግዚኣብሔርሲ ኣለኒ፣ ምሳይሲ እግዚኣብሔርሲ ኣሎ ምሳይ። ንስኹም ንደቅኹም ግዜ ንሃበን፣ ካባይ ጀሚርካ ንሃቦም፣ ግቡእ ግዜ ንሃቦም። ሓቂ እዩ። ምስ ኣሎኒ ጸኒሓ ምስ ናቱ፣ ካብ ናቱ ናብቲ፣ ካብቲ ናብቲ ገለ። ናይ ኩላቶም ብሓባር ትርጉሞም ከኣ እንታይ ምዃኑ እንዳነገርኩምና ክትከዱ። ሽም ኣብ ምምራጽ ከ መን እዩ ካብ ክልቴኹም ሓላፍነት ወሲዱ ሽም ዝመርጽ? ግዜኻ ክትስእን ትኽእል እያ። እንዳ ቆልዑ እንተ ደኣ ኮይኑሲ እቲ ሓደ ገለ ኣሎ። ግድን እዩ ዘሎ እዩ ማለት እየ። ካብ ዝደቀቀ ስጋብ ዝዓበየ ናይ ውላድካ ነገር እናስተውዓልካ እንተ ደኣ ኬድካ፣ ንውሉድካ ከኣ እንዳመሃርካ ኢኻ ትኸይድ በሃሊ እየ ከም ርድኢት። ኣነ ንዊንታ ካብ ልቢ ስለ ዘፍቀርኩዋ፣ ካብ መጀመርያ እውን ብልበይ ስለ ዝጠመትኩዋ፣ ልበይ ኢለ እየ ዝጽውዓ። ደሓን እየ፣ ኣብ ምጥርጣር ደሓን እየ፣ እግዚኣብሔር ይመስገን። ተጠራጣሪት ኣይኮንኩን፣ ኣማኒት እየ። ሓዳረይ መንካል የለይ እሞ መንካል የለይ። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዛምንባሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። ወይ ዝሓዳሪ ብዘይ ብኣኹም ዶ ትምቅሪ። ቀዳማይ ምርጫኹም ህድሞና ነባሪት ብምግባር ምሳና ሓቢርኩም ዘለኹም ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ትርእዩና ዘለኹም ኣብ 2026 ዝተፈላለየ ሕብራውያን መደባት፣ ኣዝዮም ፍልይ ዝበሉ መደባት እንዳካየድና ኢና ንመጸኩም ዘለና። ኣብ ዝተፈላለዩ መደባትና ክትሳተፉ ምስ ትደልዩ ወይ እውን ክሳተፉ እትደልይዎም ሰባት ምስ ዝህልዉ ኣብ ኮመንት ሴክሽን ክትገድፉልና ትኽእሉ ኢኹም። ኣስማቶም ወይ እውን ሙሉእ ናቶም ኣድራሻ ክትጽሕፉልና ትኽእሉ ኢኹም። ኩሉ ግዜ ንኹሉ ዘሳተፈን ንኹሉ ብሓባር ዘሳትፍ መደባት እንዳሰራዕና ኢና ንኸይድ ዘለና። ስለዚ መደባትና ምስ ትፈትውዎ ኣብ ኩሉ መደባት ክትሳተፉ ከም ትኽእሉ ማዕጾና ርሑው ምዃኑ በዚ ኣጋጣሚ እዚ ክንሕብረኩም ንፈቱ። ንመደባትና ምስ ትፈትውዎ ላይክ ብምግባር ናብ ኩሉ ክባጻሕ ክትገብሩ፣ ከምኡ ንዝህለኩም ዝተፈላለዩ ርእይቶታት ይኹን ሃነጽቲ ነቐፈታታት ከኣ ኣብ ኮመንት ሴክሽን ክትገድፉልና፣ ብዓቢኡ ከኣ ኣባላትን ስድራ ቤትን ህድሞና ነባሪት ንምዃን ሳብስክራይብ ጌርኩም ምሳና ክትሓብሩ ብኽብሪ እንዳዓደምና ናብ ዕላልና ክንከይድ ኢና። ፍቕሪኤል ተወሊዱ፣ ሕጽኖትን መርዓን እውን ብሰላም ሓሊፍልኩም። ብድሕሪኡ ጉዕዞ ናይ ሓዳር ከመይ ጀሚርኩሞ? ሽዑ መጀመርታ ሓዳር ኣይገበርና። ሓዳርኩም ኣይወጻኹም? ሓዳር ኣይወጻና። ኮብሊልና ኢና። እንታይ ነይሩ እቲ ምኽኒት? ምኽኒት ዳ ናብ ፋይናንሻል ኢኻ ተጸግዖ እምበር ኣይነፋዕናን ክብል እየ ድኽእል። ኣነ ሓቂ ሓይሽ ጣዕሚ ናይ ገዛና ኣቢሉኒ እዩ። ሓቂ ምዝራብ። ከምዚ ብርቱዓት፣ ዋላ ኣዴኻ ብርቱዕ ዝበላ ኣንስቲ ኣለዋ፣ ዋላ ብክሳይካ እምበር ክልተ ቆልዓ እየ ከማን ሳልሰይቲ ኣብ ገዛና እየ ሓሪሰ። ዋላ ሽዑስ ዋላ ገዛ ከለና ከማን ተመይሰ እየ ኣብኡ ሓሪሰ ሳልሰይቲ። ኣብ ገዛና ጥዑማት ስለ ዝነበራ፣ መመይሰን ስለ ዘኽብራኻ፣ ገዛይ ጥራሕ ኢኻ ትብል። እቲ ናይ መጀመርታ ግን ዋላ ክትገብር እንዳኸኣልካ ከለኻ ምሕርታብ ደሓን እዩ ነይሩ። ሽዑ ሓቂ ምዝራብ ከምዚ ስእነት ዘይኮነ ርእሲ ድዩ ርእሲ ይመስለኒ ስለ ዘይወሰነ ክድዩ ድኸውን እዩ ድብል ኣነ። ንሃገራሲ ኣኽቢሩስ ኣይጥምቶም እዩ ነይሩ። እቲ መንገድና ምዃኑስ ኣይርድኦን እዩ ነይሩ ሽዑ ሓቂ ምዝራብ። ምሽ ዶ? ወል ኣነ እንታይ ይብል መስለኪ? ፍቕሪኤል ምስ ተወለደ ጥምቀት መጀመርያ ኣብ ገዝኣ ክኸውን ስለ ዘለዎ እንዳ ስድራኣ ማለት እዩ። ኣብቲ እንዳ ስድራይ ጥምቀት ተገይሩ ብድሕሩ ገዛ ኣይፈለናን። ገዛ ኣይፈለናን። ምኽንያቱ ሓዳርና ክንፈልየሉ ንኽእል ገዛ ሲ ኣይፈለናን። ንሳ ኣብ ገዛኣ ነይራ፣ ኣነ ካብ ገዛይ ነይረ። ድሕሪ ፍቕሪኤል ከማን ክብሪኤል ሲ ዳርጋ የዕሩኽ ኮይንና ኢና ወሊድናዮ ክትብል ትኽእል ኢኻ። ግን እግዚኣብሄር ይመስገን፣ ሳልሰይቲ ቤቱ ክትውለድ፣ ቤቱ ጓለይ ክትውለድ ኮላ ሲ ኣብ ማይ ተመናይ ንእሽተይ በቃ ክንዲዚኣ ገዛ ኢና ተኻሪና መበገሲ። ከምኡ እያ ትብል ነይራ። በቃ ንሕና ንእሽተይ ዋላ ትፅበብ ትግፋሕ ብዘየገድስ ገለገለ ግን ድሓር እቲ ሓዳር እናበለ ምስ መፀ እዩ ንዓኻ እውን ገፊሕ ነገር ከድልየካ፣ ኣእምሮኻ እናገፍሐ እንደገና ገፊሕ ነገር ከም ዘድልየካ ትኣምን ትፈልጥ። እታ ገዛ ፀቢባትና። ሓንቲ ዓራት ምስ ኣእተኻስ በቃ ቡና ንክሰቲ እንተኮይኑስ ኣብ መሬት ረፈጥ ኢለስ ተፀጊዐ ገለ ወላ ሓንቲ ከይነበረናን። ካብ ምፅባባ ዝኣክል። እወ፣ ካብ ምፅባባ ዝኣክል ገለ ከምኡ። ንሳ እያ ፍቕሪ ነይርዋ። ሕጂ ሓንቲ ጎረቤት ነይረን ዘረብኦ ኮሊፈ እምበር ዓባይ ሰበይቲ ነይረን ሲ ሃፍታም ሰበይቲ ማለት እየን ጎረቤትና። ፈትዋ ነይራ እታ ሰበይቲ። መፅየን ሲ ሪም ምስ ኣበላ እታ ገዛ ሕጂ ኣብቲ ገፊሕ ገዛ ይመሲልወን። ምስ ረኣያን ተፀባ ኣብዚ ገዛኺ እዋይ ንፋስ ኣይትልከየና፣ ንፋስ ኣይልከየና ነገር የለናኒ። ማማ ፍቕሪ ግን ኣላታ ኢለየን። ኢለና ንሽዑ ተሳዒረ እዛ ጓለይ ያረ በልለይ ገለ ኢለናኒ። ግን ኣነ እንሻላ እቲ ዘረባ ዋላ ናይ ክሳይ ኮይነኒ ሓቂ ሓሽ ኣረ በልለይ ምስ በላኒ። ሕጂ ኣብኣ ግን ሓቂ ሓሽ ልዕሊ እታ ዋና ገዛስ ፍቕሪ ነይርና። ሕጂ ከነኣእስ ኢለ ዘይኮንኩስ ንሕና ንበልዕ ንሰቲ ዘይኮነ ፍቕሪ እቲ ምስምማዕ ማለት እዩ። ሕጂ ስለ ዝፈለና ከዓ ንሕና ከዓኒ እናተፋለጥካ ኢኻ ትኸይድ። ዋላ ውሽጥና ዓሪፉ ሽዑ። ምኽንያቱ ገዛኻ ምስ ፈለኻ ዘድልየካ ቀዳማይ ነገር ቆልዑት ካብ ኣቦኦም ተፈልዮም እዮም ዝዓብዩ ዘለዉ። ኣቦኦም ይፈልጡ። ንሳቶም ከዓኒ ከምኡ ኮይኖም ክዓብዩልካ ከዓ ትደሊ። መስዋእቲ ዋላ ዝኾነት ኣደስ ከምኡ እያ ክትከውን መስዋእቲ ትኸፍል። ከምኡ ደቃስ ከምኡ ክኾኑላ ንፉዓት ክኾኑላ ገለ ኣብ ድብጻሕ ክበጽሑላ ኢለ እያ ትሕት ትብል። ኣብ ኣፍታ ገዛ ከዓ ትሕት ኢለ ግን ሓቂ ሓሽ ጸባብ ኮይና እኳ ይስምዓኒ ነይራ። ዝመጸ ሰብ እዩ ደማርራ ነይሩ እምበር ንዓይ እኳ ጸቢባኒ ኢለ ኣይፈልጥን እየ ነይረ። ገፋሕ ኮይና ይስምዓኒ ነይራ። ሰጊርናያ ከዓ ድሕሪ ንቤቱ ሓርስ ኢለ ከይደ ጸባብ እያ ትሓርስ ኣይትኽእልን እያ። ገዛ ከም ዝበልኩ ወላ ሓንቲ ስለ ዝኾና ኣብዚ ኢለ ሓርስ ኢለ እየን። ዋእ ኢለናኒ። ምሕረተኣብ ከ? ምሕረተኣብ ወላ ሓንቲ ይብልኒ። ገዛና ከይደ ከዓ ሓሪሰ። ድሓር ገዝኦም ገዛ ምስ ሃቡና ከዓ ናብዚ ዕዳጋ ሓሙስ መፂና ማለት እዩ። ኣብ ሳልሳይ ቆልዓ ኢኹም ገዛ ቀይርኩም ማለት እዩ? እወ። ክገርመኪ ማይ ተመናይ ንቤቱ ክትሓርስ ኢላ ንገዝኦም ምስ ከደትሲ ብድሕሪኣስ ከባቢ 8 ወርሒ እንተዘይተጋግየ እየ ተቐሚጠ እቲ ገዛ። በርከ ተኸፊሉ እዩ፣ ኣቐዲሙ ተኸፊሉ። ተቐሚጠዮ። ሓቂ ትሓይሽ ኮምፎርት ኣይተሰምዐንን። ገለ ነገር ጎድለካ እዩ። ደቅኻ፣ በዓልቲ ቤትካ ገለ ፍሉይኻ ገለ። ግን እታ ገዛስ ንዓናስ ከምዚ ክስታይ ኮይናትና፣ ከምዚ ንእምሮናስ ምሂራትና። ኪንኡ ከማን ክንስጉም ከም ንኽእል። ንዓ እኳ ገንዘብ ዝኣክል ከፊልና ካብ ተኻረናያ፣ እንድሕር ደኣ ክስታይ ኮይኑስ እንተተረኺቡስ ካብኡ ዝኸውን ክንገብር ከም ንኽእል ገለ ነገርስ መገዲ ምሂራትና እታ ገዛ። ኣምላኽ ይመስገን ሓወይ ከፊልለይ ኣብቲ ሰዓቲ። ኣነ ኸዓ ሕማቕ ኣይኮንኩን። ኣብቲ ገዛ ምስ ኣተና ከዓኒ በቃ ክስታይ ኮይነ ክነፍዕ ከም ዘለኒ ይሰርሕ እየ ኸዓ። ንፉዕ እየ ኸዓ እኳ። እቲ ጽቡቕ ነገር እንታይ መስለኪ? ዓይነት ስራሕ ኣየማርጽን። How to get money በቃ ከመይ ገይረ ገንዘብ ሒዘ ኣትየሲ ናብራይ ሓዳረይ ክዓቢ ይደሊ ገለ ኢለ ዝሓስብ። ምስቲ ጽበት ግን ኣየስፍሐትናን። ንብረት ንክነጥሪ፣ ገለ ንክነጥሪ ኣየስፍሐትናን። ድሕሩ ብሰላም ነብሳ ረኺባ፣ ጽቡቕ ጥምቀት ሓሊፉ መቸም ብዓቕምና። ሽዑ ክብሪ ኣቦም ስድራ ከኣ ገዛ ሂቦምኒ። ኣብ ዕዳጋ ሓሙስ። እወ። ሽዑ ዋላ ሓንቲ ነበረናን፣ ግን ደይግበር ነገር፣ ደይብጻሕ ነገር የለን። ክገብር እየ እንተ ደኣ ኢልካ፣ ናታ ሓይሊ ከኣ ንዓይ፣ ኣነ ደሓን እየ፣ ከም ሓቂ ከማን ኣብ ቅድሚኣ ክደግመልኪ፣ ከምዚ ኣቑሑት ገለ ሲርየስ እየ። ንኽገብር ግን ሃይ ደፈእትኒ ዊንታ እያ። ሓቃ ኸዓ ሕጂ ምስ ተገብረ ምስ ተራእየ ኸዓ ተኸይፈ። ኣብዚ ደረጃ እዚ በጺሕና። እቲ ቀንዲ ርድኢት፣ እቲ ሓይልስ ናታ እዩ። እዚ ኸዓ እንታይ ኣምጺእዎ ተልኪ ምርድዳእ፣ እሂን ምሂን ምባል። ሓደ ሓደ ግዜ ሰበይቲ ሓይሊ ምጥቃም እውን ናታ ተራ ኣለዎ ኸዓ ትብል። ምኽንያቱ እሰን እየን ከዓ ዝፈልጦ። ሰብኣይ ክገብር ከም ዘለዎ ሕራይ ኦኬ። ግን ነቲ ገዛ ካባኻ ንላዕሊ እሰን እየን ዝፈልጦ፣ እሰን ስለ ዝውዕሎ፣ እሰን ስኻ ማኔጅ ስለ ዝገብሮ ነቲ ገዛ። ንደቅኻ ከማን ልዕለኻ ንፈልጦ ኢና እንተኢልናኻ ከማን ስዋ ሓቂ ኸን እያ ትብል። ምስኦም ኣይትውዕልን ኢኻ ንስኻ። ክትገብር ኢልካ ላዕሊ ንታሕትን ፋሕተርተር ስለ ትብል፣ ከምዚ እንተኢልናኻስ እወ ኢኻ ትብል። ሕጂ ከምዚ ንኽገብር ዝያዳ ሓይሊ ዝኾነትኒ ንፍዕቲ እያ። ብኸምዚ ኸኣ ኣብ ከምዚ ደረጃ በጺሕና፣ ንብረትና ጌርና፣ ዓቕምና ዘፍቅዶ ማለት እዩ። ከምቲ ማንም ሰብ፣ ከምቲ ሰብ ዝነብሮሲ ንነብር ኣለና። ሳሎንና ይኹን ኩሉ ነገር፣ በቃ ኩሉ፣ ኩሉ እቲ ናይ ገዛ ነገርሲ ኣምላኽ ይመስገን ጌርና። ኣሜን። ኣብ ትሕቲ ኣምላኽ ናይ መን ሓይሊ እንተልክኒ ግን ናታ ሓይሊ እዩ። ኣደይ ከኣ ደሓን እየን፣ ንብረት ይፈትዋ እየን። ካብ ሕጂ ኩንታል ጣፍ ንምጻእ ንግዛእ ወላ ክትብላ፣ ሓንቲ ናይ ኩርናዕ ከረዴንሳ ወይ ከኣ ሓደ ገለ ነገር ገለ ንቐይር ተልካ በቃ ናብ ከምኡ እያ ትጸድፍ። ምኽንያቱ ናታ ፕሪንስፕል እዩ፣ ናታ ርድኢት እዩ። ሓደ ሓደ ግዜ ይነጽጋ፣ ሓደ ሓደ ግዜ ከኣ እዚ ሕጂ በጺሐ ዘለኹ ደረጃ ክሪኦ ከለኹ ከኣኒ፣ ምኽንያቱ እንተዘይገብር ነይረ ምንታይ ክትበልኮ? ሳሎን ከድልየካ ይግድን። ንስኻ ጥራይ ኮንካን ኮፍ ትብሎ፣ ጋሻ ዝመጸካ እውን ኣብ ሳሎንካ ይኮፍሉን። ገለ ነገር ክትገብር ኢኻ፣ ንስኻ ጥራይ ኮንካ፣ እቲ ዝመጽእ ጋሻ እውን ከምኡ ይጥቀመሉ እዩ። ስለ ዝኾነ በቲ ናታ ሓይሊ ድፍኢትንሲ ኣብ ከምዚ ደረጃ ምጽሓና በቃ፣ ቴንክ ዩ። ኣዚኹም ደስ ትብሉ፣ በቲ ዝሓለፍኩሞ ነገራት፣ በቲ ዝገበረትልካ ንሳ እውን ዝገበርኩምሉ፣ ክትወዳደሱ እንከለኹም ኣዝዩ ደስ ዝብለካ። ናይዛ ማማ ዘዝክሮ ኣብ ምቁር ውድድር ኣብ ዝገበርናሉ፣ ኣብነት ናይ ስራሕ መንእሰይ ምዃንካ፣ ኣብ ዝተፈላለየ ስራሓት ገንዘብ ተእትወሉ ስራሕ ጥራሕ ይኹን ደኣ እምበር፣ ስራሕ ከይፈንፈንካ፣ ስራሕ ከይነዓቕካ፣ ገንዘብ ዝእተዎ ስራሓት ትሰርሕ ምዃንካ ብሰፊሑ ኣዕሊልካና ኔርካ ኢኻ። እቲ ገንዘብ ትእክቦ ኔርካ፣ ገንዘብ ኣኪብካ ኣብ ምምእዛኑ ኸኣ ዝዓበየ ተራ ትጻወት ነበረት ከኣ በዓልቲ ቤትካ ምዃና ኢኻ ክትነግረና ጸኒሕካ። እስከ ዊንቲ ተራ ጓል ኣንስተይቲ ንሰብኣያ ገጥ ከተብሎ፣ ስረ ክተዕጥቖ ማዕረ ክንደይ ሓይሊ ኣለዋ ትብሊ ንስኺ? ሰበይቲ ኣጸቢቓ፣ ሰበይቲ ተጽርፈካ፣ ሰበይቲ ገጥ ተብለካ። ብሩኽ ሰበይቲ ካብ እግዚኣብሔር ይበሃል። ኣነ ብሩኽቲ ኮይነ ዘይኮንኩስ፣ ግን እቲ ሓይልስ ናይ እግዚኣብሔርስ ሓይሊ ሂብና እዩ ማለት እየ። ስለዚ እንድሕር ሰብኣይ ንፉዕ ክኸውን ግን ሰበይቲ እያ። ሰብኣይ ብዙሕ ጌጋ እዩ ዘሎ። ሓደ ክልተ እዮም እቶም ኣቴንሽን ዘለዎም ሰብኡት እምበር፣ ዋላ ፐርሰንት ተበልካ። ናትና መብዛሕትኦም ሓይሊ ኣለዎም። እቲ ኣነ ዝበልክዎ ጥራሕ እዮም ዝብሉ። እቲ ሰበይቲ ትደልዮ ንዕኡ ነቲ ገዛ ምዃኑስ፣ የናእሶም ኣይኮንኩን ዘለኹ። ዋላ ኣሕዋተይ፣ ዋላ ኣቦታተይሲ፣ እቲ ንሕና ንብሎ እዮም ዝብሉ። ክሰምዑኻስ ግዜ የብሎም። ንስኻ እንታይ የድልየካ ከም ሰብ? እንዳናስ ንሕና ሰብ ኢና ንብል። ከብድኻ ከም ንብላዮ፣ ዝባንካ ደቢራዮ። ንሕና ገዛና፣ ኣቑሑትና፣ ነብስና ኢና ንብል። ሕጂ መጀመርታ ኸኣ ግድን ደቅኻ እንዳናኻ ዋላ ንስኻ ከም ሰበይቲ፣ ዋላ ደቅኻ ክጉብዙ ከለዉ፣ ንደቅኻ ዘድልዮም ነገር ክትገብር ኣለካ በሃሊት እየ ኣነ። ደሓን ኢኻ፣ ብዙሕ ኣብ ነገራት ሓንሻሽት ኣይኮንኩን። ዋላ ገዛና ከምኡ እዮም ዝብሉኒ። እወ፣ ሓዳር ኣይተግብረካን እዮም ዝብሉኒ። ኣርማድዮ ምጽእ፣ ገለ ምጽእ ትብል። ከማይ ኢኻ፣ ከማ ጸኒሓቶ ኸኣ። እሱ ግን ሕጂ ተገምጢሉ የመስግነኪ እዩ ዘሎ። ሳላ ከምኡ ዝገበረት ገዛይን ሓዳራይን ሙሉእ ኮይኑ እንዳበለ እዩ ዘመስግነኪ ዘሎ። እወ፣ እተን ዝህበንስ የብለይን እንዳበልኩ ኣቑሑት እየ ደምጽእ። ቆጣጢፍኪ ገዛ ክትመልኢ። የብለይን ኩሉ መዓልቲ። የብለይ ንዕየ ግን የብለይን። ከምዚኣ ተለቂሐያ ኢሉ ዶ። ከምኣ እንዳበልኩ ግን ሓደ ዓቢ ነገር እየ ደጽንሕ። ማለተይስ ንዓይ ክጽብቐለይ። ዝሃቦ ዋላስ ንዓይ ክጽብቐለይ። ንኽልቴኹም ሓዳርኩም ክጽብቐልኩም፣ ደቅኹም ክሕጎሰልኩም እወ፣ ማለት የብለይ እንድየ ዝብሎ ንዕኡ ይሕስዎ እየ ዘለኹ። ደሓር ግን የሐጉሶ፣ ከምዚ ክብሎ ጸኒሐ፣ ምስ ረኣኽዎ ግን የሐጉሰኒ ክብል ጸኒሐ። እወ፣ ደሓር ደኣ እወ። ደሓር እወ፣ ጽቡቕ ትገዝኢ ክብል። እስከ ዊንቲ፣ ኣቐድም ኣቢልኪ ኣብ ኣተዓባብያኺ ትገልጽልና ከም ዝነበርኪ፣ ብሕንቃቐ ብምቾት ከም ዝዓበኺ ኢኺ ነጊርክና፣ ብናይ ክልቴኹም ወገን ማለት እዩ። ብፍላይ ኣብ ናትኪ ጽቕጥ ኣቢለ ግን ከም ጓል ኣንስተይቲ መጠን፣ ከም ምዃንኪ መጠን፣ ኣብቲ ሓዳር ምስ ኣተኹም ግን፣ ጎጆኹም ምስ ፈለኹም፣ ኣብ ጸባብ ቤት ኢኹም ተኻሪኹም። ከመይ ተቐቢልክዮ መጀመርታ ንስኺ? ኣነ እኳ ኣይጸላእኩን፣ ኣይጸላእኩን ጥራሕ ዘይኮንኩ ደልየ ስለ ዝነበርኩ። ዋላ ንዑ ከማሲ ገፋሕ እየ ኢለዮ። ዘለና ምስ ከድናሲ ጸባብ እየ፣ ኖ፣ ገፋሕ እየ ኢለዮ። ብኽልቲኣ ኢልክዮ? ኣዎ፣ ብኽልቲኣ እየ ኢለዮ። ግን ዋላ ሓንቲ የብላን፣ ከምዚኣ እያ። ግን ሲላ ተጣምተካ። እዚኦም ደቀይ ዋላ ገዛና ገፊሕ ስለ ዝለመዱ ብጣዕሚ እዮም ጸሊኦማ ነይሮም ነታ ገዛ። ሳሎን የብላን። ሓንቲ ዓራት እያ። በዛ ኸዓ ንእሽተይ ወላ ሓንቲ የብላ። እዚ ገዛ ሳሎን የብሉ፣ ቴሌቪዥን የብሉ፣ እንታይ እዩ ወዲ ክጽላእካ እዮም። ክሽነ እያ እዚኣ፣ ካብ ጎዳይ መጺኦም ክሽነ ማለት እያ ብሉኒ። ግን ሓቂ ሓሽ ፍቕሪ ነይርዋ። ንዓና ኸዓ ዘገድሰና ገዛ ብሓንሳብ ምንባር እዩ። ብሓንሳብ ከዓ ነቢርና ኸዓ ደሓን ኢና። ጽቡቕ ኢና፣ ኣብኣስ ኣብታ ገዛስ ጽቡቕ ኢና ኣሕሊፍና። እቲ ዝርእየኒ ዝነበረ ሰብ እዩ ዝጸልኣ። ስሓቕ ነይረ። ገሊኦም ኣብዚ ደገ ኾን ክፍሊ ሕልና ብሉ። በርካ ኣይ ኮፍ ኣይተብለካ። ንሰለስተ ሰባት መፂኦም ደሓን ኣብዚ ግበር እያ ብሎ ኣብ ደገ። ዝኾነ ሰብ ከዓ ከምዚኣ ጥቅዕ ዝበለ ኣቱ እቲኣ እዚኣ መቃብር ገለ ብሎ። ዋላ እቶም ገዛውቲ ንዑ ዝፈልጦስ ነቶም ቆልዑት ከናፍሶም ኢለ ተወፂአ እቶ እቶ ኣብታ ጋቢያ ተብሎ ብጣዕሚ እያ ፀባቕ። ግን ሓቂ ሓሽ ከይተረደአትና ደሓን ኣነ ጥዕምቲ እየ ድብላ። ዘገድሰካ ከዓ እቲ ምንባር እዩ። ኣብ ገፊሕ ነቢርካ ኣብ ፀቢብ ምኳ እቲ ምንባር እዩ። ብሓቂ። እቲ ምውሃድ እዩ ማለት እየ። ድሕሪ ምስ ትደልዮ ሰብ ትነብር ኣለኻ፣ ምስታ ትደልያ ሰብ ትነብር ኣለኻ ሲ እቲ ልብኻ ጥራሕ ክፀብብ የብሉ። ዋላ ከይተመሳሕካ ትሰግሮ መዓልትስ ነቲ ዘይተመሳሕካዮ ዘይኮንካስ ነታ መዓልቲ ምርኻብካ ጥራሕ ስ ተመስግን ኣለካ። ኣነ ከምኡ እየ ድብል እንደ ምክንያቱ እቲ ሓንሳብ ምህላውካ ንባዕሉስ ዓቢ ጸጋ እዩ። ጽቡቕ። ጽቡቕ ርድኢት እዩ ነይርኪ። ብዓቢኡ ኸዓ ልቢ ኣይጽበብ እምበር ገዛ ጸቢቡ እዋ። ኣይጸቢቡ ድሓር ናብ ዝገፍሐ ክትከይድ ምዃንካ ድሓር ክርህወካ እዋ። ምዃኑ ኣሚንካ እንድሕር ደኣ ተበጊስካስ ኩሉ ነገር ይስገር ምዃኑ እዋ። ጽቡቕ ኣርኣያ ኢኹም ንስኹም። ሓራይ ንስኽስ ፍቕሪ ነይርኪ ሓዳር ክትገብሪ ትደሊ ስለ ዝነበርኪ ንገዛኺ ነታ ቤትኪ ነታ ጸባብ ዝነበረት ቤትኪ ከም ዓባይ ቤት ትርኢ ኢኺ ብፍቕርን ብሰላምን ትነብሪ ነይርኪ። ከም መሓዙትኪ ኸ ዝኣመሰላ ወይ እውን ጎረብትኺ ከምዚ ዝነገርክና ኣድም ኣቢልኪ እንታይ ይብላ ነይረን? ብፍላይ ከዓ መሓዙትኪ ወይ ቤተሰብ እዋ። ክበጽሕ ኣነ ዝመጸ ሰብ? ኣብዚኣ ምነበርኩን ትብላ። ኣነ ኣብዚኣ ምነበርኩን ኣብዚኣ ኳኳ የንበልኩን እየን ትብላ። ንስኻ ከዓ ኣብ ናይ ሰብካ ከምኡ ምበልካ ኣብ ናይ ሰብ ህይወት ክትፈርድ ቀሊል እዩ። ንስኻ ትነብሮ ትደልዮ ነገር ግን ምስ ኣተኻዮ ንስኻ ጥራሕ ኢኻ ክትፈርዶ ትኽእል። ወይ ካብዚ መፂስ እዚኣ ትሕሸኒ ትብል ኢኻ ወይ ካብ ከምዚስ እዚኣ ትሓይሽ። ኣነ ካታ ዝነበርኳ እትሓሸኒ ስለ ዝነበረት ምክንያቱ ደቀይ ብሓንሳብ ስለ ዝነበሩ ምስ ኣቦኦም ስለ ዝነበሩ ማለት እዩ። ቦኦም መፂኡ ንጎዳይፍ ይድርዮም። በፂሑ እዩ ዝመፆም በፂሑ እዩ ዝመፆም። ንዓይ ግን እቲ ክሳይ ምክንያቱ እንታይ ድዩ መስለኪ ከምኡ ኢሎም እንድሕር ዓብዮም ንሶም ከዓ ፅባሕ ንግሆ ከምኡ እዮም ክኾኑ ማለት እዩ። ሓዳር ማለት ከዓኒ ብሓንሳብ ስለ ዝነበርካ ኣብ ሓደ ገዛ ማለት ኣይኮኑን። ኪናት እዩ። ጥዑም ኪናት እዩ ከዓ። ነቲ ኪናት ግን ከመይ ጌርካ ትሰግሮ ወይ ከመይ ጌርካ ትሓልፎ ኣሎ? ዓቕሊ ምፅማም ይቕሬታ ምብሃሃል ዳና ከምዚ ንእሽተይ ዕድመ ምስ ገበርካ ደሓን ባዕሉ ስለ ዝምህረካ እቲ ልቦና ወይ እቲ ሓዳርስ ባዕሉ ቅጥቅጠካ እዩ። ትፅረብ ኢኻ ማለት እየ። ኣብኡ ደሓን ትገድፎ ኢኻ። ኣብቲ ናይ መጀመርታ ግን ዓቕሊ እዩ ዘድልየካ። ምክንያቱ ሲንግል ፀኒሕካ ንባዕሉ ኣብ ሓዳር ምእታው ኮይኑ ሓዳር ኣቲኻ እንዲኻ ትወልድ እንዲኻ ዘለኻ ግን ንበይንኻ ነብስኻ ትቆፃፀራ ፀኒሕካ ደማዝነካ ላዕሊኻ ሰብኣይ ኣሎ ትቆፃፀረካ ቆልዓ ክቆፃፀረካ እዩ። ዓቕሊ ደልየካ። ኣነ ግን ሓቂ ሓሽ ከም ዝበልኩ ኸይ ዓባይና ብሓጎና ምሳና ስለ ዝነበሩ ዓባይና ከዓ ኣዝያ ለባም ሰበይቲ ስለ ዝነበረት እቲ ሓዳር ዝበሃልስ ንዓይስ ፈታኒ ነበረ። ኣይከበደንን። ብሃይማኖት ብባህሊ ስለ ዘዕበየትናስ ከቢድ ኣይኮነን። ደሓን እዩ ነይሩ። ከም ጓልሲ ኣይከበደንን። ኣነ ሓዳር ሓቂ ሓሽ ኣይመረረንን። ድመረካ ዋላ ክሳይ ኣሎ እንዶ ከም ትስእነሉ ዋላ ገለ ዘይስእን ሰብ የለን። ዘይትሓልፍ መዓልቲ ኸ የለን። ትሓልፍ እያ። ዛና እንድሕር ትስሕቕ እንድሕር ኣብ ገዛኻ ስሓቕ ኣሎ መቸም ትሓልፍ እያ ኩሉ ነገር ከቢድ ኣይኮነን። ኣነ ካብ ስእነት ገለ ኸ ኣይኣምንን እየ ሓቂ ምዝራብ። ከምዚ ደየለ ከም ተሳኢኑ ከምዚ ገለ ኣይኣምንን። ከም ትሓልፍታ መዓልቲ ጥራሕ ትፈልጥ ኣለካ። ምክንያቱ ከምቲ ዝበልኩ ክርእየዮ ስለ ዝኾንኩ ናይ ኣቦይ ጸጋ ብዙሕ ኣብ ጸጋ ኣይኣምንን እየ ኣነ። ኣብ ገንዘብሲ ዋላ ሰብሲ ኣብ ገንዘብ ስለ ዘይኣመነ ምስ ኣሕዋቱ ምስ ቤተሰቡ እንተተፋቐረሉ ይሓይሽ ኢሉ ትርጉም የብሉን። ኩላህና ከዓ ገዲፍና ንኸይድ ምውርዛይ ዘይኮነስ ኩላህናስ ዛና እዚ ግዜስ መሃሪ ግዜ እዩ። ትርጉም የብሉን። ገዲፍካ ንትኸይድ ገለስ እንተተፋቐርናሉ ይሓይሽ። ንፋቐር ተዘይከልና ከዓ ስቕ ምባል። ብትኽክል ንሓቂ ዓቢ ዝኾነ ዘረባ ዓቢ ዝኾነ ምኽሪ ዓቢ ልቦና ዘለዎ ዘረባ ኢኹም ምስ ሓወኻስ ትዛረብና ጸኒሕኪ ዊንቴ። ምስ ሓወኻስ ዘይምብኣስ እግዚኣብሔር ኣይፈትዎ ባህልና ኣይፈትዎ። ምስ ሓወኻስ ዘይምብኣስ ማለት እዩ። ንሓወኻስ ሕሊፍካ ደይ ምሃብ ትሕት ምባል እታ መዓልቲ እታ ፀርፊ ገለስ ትሓልፍ እያ። ኣብቲ ዘይትርድኦ ዕድመ ዕድመ እንድዩ ኣብቲ ስግር ምስ በልካዮ ግን ኣብቲ ዝማቴስ ዕድመስ መምህር እዩ። እንዳተምሃርካ ኢኻ ትኸይድ። ሽዑ ግን ንሓውኻ ምዛና ኣሕሊፍካ ደይ ምሃብ ምስ ሓውኻ ደይ ምብኣስ እየ ድብል ኣነ። ካብ ሓውኻስ ዝበዝሕ ኢኻ ትረክብ። ዋላ ካብ ፈታዊ ብዙሕ ነገር ትረክብ እንዲኻ ፈታዊ ግን ዝዛረበልካ እዩ። ሓውኻ ግን ሂበያ ኣይብለካን እዩ ገይረላ ኣይብለካን እዩ። እቲ እዩ ዝገብረልካ መወዳእታ የብሉ። ስለዚ እግዚኣብሔር ካት ንሓዉ ዘይፈልጥ ንዓይ ኣይፈልጥን እዩ እንዲሉ ስለዚ ምስ ኣሕዋትና ብፍቕሪ ይሕሸና ማለት እዩ። ጽቡቕ። ብዓብዩ ምስ ኩሉ ፍቕሪ፣ ምስቲ እዋ፣ ኣብ ከባቢኻ ጽቡቕ እንዲ ግን ዘሎ፣ ምስ ሓውኻ ቀጥታ ካብኡ ሲ ናብኡ ኸዓ ምስቲ ዝቐርበካ ሰብ፣ ምስቲ ምሳኻ ዘሎ፣ ምስቲ ሓውኻ፣ ምስቲ ኣብ ጎንኻ ዘሎ ሰብ ከዓ ጽቡቕ ዝኾነ ፍቕሪ ክትምስርት ከዓ ዝዓበየ ነገር እዩ። ንዝኾነ ሰብ ፍቕሪ ጽቡቕ እዩ። ጸጋ እንድሕር ረኺብካ ንስኻ ጽቡቕ እዩ። ንዝኾነ ሰብ ክትፋቐር ዓቢ ጸጋ እዩ። ግን ምስ ሓውኻ ኣነ እንድዒ ብጣዕሚ እዩ ሓቂ ሓሽ፣ ሕጂ ከዓ ዓብዪ ግዲ ኮይነ። ከምዚ ምስ ሓወይ ተባኢሰ ከምዚ ተረጋጊፀ ገለ ክብለኒ ከሎ ዋላ ንብዓት እዩ ዝመፀኒ። ምኽንያቱ ኣብ ሓንቲ ዓራት፣ ኣብ ሓንቲ ገዛ ብዙሕ ጨምለቕለቕ ኢልካ ዓቢኻ፣ ስሒቕካ፣ ገለ ተረጋጊፅካ ክትከይድ እቲ ዝኸፍአ እዩ። እንዴ፣ ኣነ ንዓይ ኣብኡ የብፅሓኒ እግዚኣብሔር። ኣሜን። ንኹላትና፣ ንኹሉ፣ ኣብ ግርጭት ፍርሐይ ዘሎ ንዓይሲ ኣምላኽ ይሓልወኒ። ኣሜን፣ ኣሜን። ዊንቲ፣ ንኹሉ እቲ ኣብ ግርጭት ዘሎ ምስ ኣሕዋቱ፣ ምስ ስድራ ቤቱ ኣብ ምስሕሓብ ዘሎ ከዓ እግዚኣብሔር ኣምላኽ ባዕሉ ናብ ልቡ ይምለሶ። ሰላም የስፍነሉ። ካብ ፍቕሪ ዝዓቢ ነገር ስለ ዘየለ፣ ኩሉ ነገር ሓሊፍካ፣ ብዝኾነ ነገር ክትበኣስ ትኽእል ኢኻ። ናይ ዓለም ነገር ስሒብካ፣ ናይ ዓለም ነገር ኣስሒትካ ክትሰሓሓብ ትኽእል እንዲኻ። ንኹሉ ነገር ገዲፍካ ግን ናብ ፍቕሪ ክትቐድም ከም ዘለካ እዩ። ደገ ስትወፅእ የብላ ማለት እዩ። ብሓቂ፣ ብትኽክል። ምኽንያቱ ዋላ ቃል ኪዳን ክትኣስር ከለኻ ሲ መብዛሕትኡ ሰብ ኣብ ውላድ ገለ እዩ ድብል። እዚኦም ወሊዶም እዩ ድብለካ። መጀመርታ ግን ቃል ኪዳን፣ ቃል ኣምላኽ እቲ ዝዓበየ እዩ። ቃል ካብ ክፈርስ ዋላ ከይወለድካ ምንባር ይሓይሽ። ስለ ዝወለድኩ ኣይኮንኩን፣ ግን እቲ ዝዓበየ ሲ ቃል ኪዳን እዩ ማለት እየ። ውላድ ክትወሃብ፣ ክትማሞቕ ወይ ክገንሑኻ ተብሉኻ ጽቡቕ እዩ። እግዚኣብሔር ይመስገን። ግን እቲ ቃል ኪዳን መጀመርታ ክኸብር ኣለዎ። ሕጂ እቲ ምፍታሕ ገለ ገለ፣ ድሕሪ እተን 5 ዓመት ደሓን እዩ። ተጸሚሞም ናታ ስኒት ተሰጊራተን ሰብኣያ ትገብሮ እያ። እቲ ይሓልፍ እዩ ማለት እዩ። ሰብኣይስ ባዕላ ትገብሮ እያ። ሰብኣይ ከዓ ሰበይቲ እያ ትደሊ። ከምዚ ዘረባ ሰበይትኻ ፍርቂ ስምዓዮ፣ ፍርቂ ስምዓዮ፣ እንሻላ። ኩሉ ሰሚዕካ ኣይኮንካን ክትጸድቕ ናይ ሰበይትኻ። ከምዚ ግዝኣለይ ወይ ከምዚ ገይሮምኒ ገለ ገለ፣ ኩሉ ክሰምዖ ኣይኮንካን። ግን ደሓን ተወድኣ፣ ደሓን ኣወድወን። ስምዕወን። ሕልፍ ቴላስ ሕልፍ ትብል እያ ማለት እያ ኣነ። ሕጂ ቃል ኪዳን ዝዓበየ እዩ ማለት እዩ። እግዚኣብሔር ይመስገን ከዓ ደሓን። ኩላና ከምኡ ጸኒዕና የንብረና። ጽቡቕ። ሕራይ፣ እስከ ብቃል ኪዳን ተኣሲርኩም ብፍቕሪ ማሚቕኩም ትነብሩ ዘለኹም ሰብ ሓዳር ኢኹም። ናብ ውሉዳትኩም ክምለስ፣ ኣድም ኣቢልኩም ሽዱሽተ ውሉዳት ከም ዘፍረኹም ክትነግሩና ጸኒሕኩም ኢኹም። ኣስማት ናይ ሰለስተ ደቅኹም እውን ነጊርኩምና ጸኒሕኩም ኢኹም እሞ፣ ናይ ኩላቶም ብሓባር ትርጉሞም ከዓ እንታይ ምዃኑ እንዳነገርኩምና ክትከዱ። ሽም ኣብ ምምራጽ ከ መን እዩ ካብ ክልቴኹም ሓላፍነት ወሲዱ ሽም ዝመርጽ? መብዛሕትኡ እኮ ንዓይ ዕድል ሂብኒ። ኣነ መሪጸሎም። ብጀካ ናይ ፋርኤል ናይ ሓባር ነይራ፣ በዓል ኣራራት ገለ ዝነበራ፣ ቫለንታይን ስለ ዝተወለደ፣ ፋርኤል፣ ፍቕሪ ኣብ፣ ፍቕሪ የሱስ እናበለት ፋርኤል ኮይና። ኣብቲ ኣነ ዝነበርኩ ሓርጎጽጎጽ ደስ ዘይብል ነበረ ህይወት ስግር ምስ በልክዎ ኸዓ ክብሪኤል ተወሪዱ። ክብሪ ኣምላኽ ኢሉ እግዚኣብሔር ሲ ኣኽቢርኒ ኢለ። ቤቴል ከዓ ገዛና ተዋሂብና፣ ማለት ገዛና ፈዲና። ንሕና ሲ ሓዳርና ጌርና። ኣብ ሳልሰይቲ ቆልዓ። እዋ። ቤቴል ቤት ኣምላኽ ምሻሉ እግዚኣብሔር ባረኸና። ጌርና ኣብኡ ኸዓ ደሓን እግዚኣብሔር ከዓኒ ክብሪ ንኣምላኽ ኣስጊርናስ ገፊሕ ገዛ ከማን ኮይንና። ካብ ጸቢብስ ናብ ክልተ ሰለስተ ከማን ሰጊርና። ሜላኤል ከዓኒ ዝጠዓመ ኩሉ ነገር ሓሊፉስ ብዙሕ ነገር ሓሊፉ ንሕና ክንኮኖ ዘይግባኣና ዋላ ዝኾንናዮ ምሻሎ ሰትል ክኸውን ዝግብኦ ሰትል ዘይኮነ ዝነበረ ሰጋጊሩ እግዚኣብሔር ይመስገን ከዓ ሳራቤት ተወሊዳ። ጥበብ ኣምላኽ ኢለ እግዚኣብሔር ሲ ጥበበኛ እዩ። ሜላኤል። ሜላኤል ጥበብ ኣምላኽ ኢለ። ኣሎና ከዓኒ ዝተደገመ እግዚኣብሔር ሲ ኣለኒ ምሳይ ሲ እግዚኣብሔር ሲ ኣሎ ምሳይ። መመሊሱ እዩ ዝጥዕመልካ፣ መመሊሱ ሕጂ እግዚኣብሔር ይመስገን መመሊሱ ይጥዕመለይ ህይወት። እሰይ፣ እዋ። ሕጂ እግዚኣብሔር ሲ ኣሎ ምሳይ። ናትናኤል ከዓ መፂኡ። ናትናኤል ማለት ከዓ ናትና፣ ንሕና ናትና ኣምላኽ ኢልና ኢና ንትርጉሞ። ህያብ ኣምላኽ ማለት እዩ። ህያብ ኣምላኽ ኢልና እግዚኣብሔር ሲ ሃበ። ከምዚ ኣብ 2 ዓመቱ ከምዚ እሱ ከቲቱ ከሎስ ኣነ ይፈልጥ ነይረ ነፍሰ ጡር ምዃነይ። ሰርሕ ነይረ። ከብደይ ስለ ተበለ ኸይዱ። ዋላ እቲ ስራሕ ሲ ተገሪመ። ከምዚ ኖርማል ኣትየሲ ሰብኣይካ ከቲቱ ኢሉ ኣሎ። ከቲቱ ኢሉ ኣሎ። እዚ ናይ እንታይ ሞ እዚ ናይ መወዳእታ ኩነታት ናይ ትግራይ ኢትዮጵያ ነበረ። ሽዑ። እሱ ኸዓ ሽዑ እግዚኣብሔር ከዓ ኣኽቢሩኒ ኮፍ ኢለ ሰብኣይ መፂኡ። ቆልዓ ኸዓ ተዋሂበ። ህያብ ኣምላኽ ኢለ። ናትናኤል ማለት ህያብ ኣምላኽ ማለት። ናይ ኩላቶም መምስቲ ኩነታት ዝኸይድ ትርጉም ኣዝዩ ከቢድ ዝኾነ ኣስማት እዩ ዘለዎም ማለት እዩ። ወሊድኩሞም ዘለኹም ውሉዳትኩም ኣብ ትምህርቶም ኣብ ዝለዓለ ደረጃ ክበፅሑ እግዚኣብሔር ኣምላኽ ከዓ ብረኽቶም ኢልኩም በዚ ኣጋጣሚ ፅቡቕ ምንዮትና ክንገልፀልኩም ንፈቱ። የቐንየልና። ይብዘኩም። እስከ ዘለኩም ፍቕሪ ኣብ ነንሓድሕድኩም ክንሪኦ ፀኒሕና ኢና። ዘለኩም ምክብባር፣ ዘለኩም ምድግጋፍ ከዓ ብዓቢኡ ኣብ ሓዳርኩም ክንሪኦ ፀኒሕና ኢና። ዘማማ ንኽብርቲ በዓልቲ ቤትካ ብሓንቲ ቃል ግለፃ እንተትበሃል ነርካ እንታይ ኢልካ ምገለፅካያ ነርካ? ኣነ ንዊንታ ካብ ልቢ ስለ ዘፍቀርክዋ ካብ መጀመርያ እውን ብልበይ ስለ ዝጠመትክዋ ልበይ ኢለ ይፅውዓ። ልበይ። ልበይ ንዓይ በቃ። እሰይ። ዊንቱ ኸ? ኣነ ኸ ዓለመይ እምበልኮ። ምኽንያቱ እቲ ዝበዝሕ ዓመት ምስኡ እየ ሕሊፈ፣ እቲ ዓለም ትበሃስ ምስኡ እየ ፈሊጠ እያ። ፋራ እንድያ፣ ዋላ ሓንቲ ትፈልጥ ኢና እኮ እዛ ወርያ ተላኾኪ ግድን ዓለመይ ስደልዋ እምበር። ኣብ 16 ዓመት እዩ፣ ዕርክነት ወሲድካ ኣብ 16 ዓመት ቀሊል ኣይኮነን። እቲ ዝበዝሐት እሞ ከዓ ሳብቲ ክትፈልጥዮ ዝግባእካስ ምስኡ ኢኺ ነርኪ። ዓለመይ ልበይ፣ ኣዝኹም ደስ ትብሉ ኣገላልፃኹም። Thank you። እስከ ኣብ ናይ ዊንቲ ክሓተካ ዘማማ፣ ምስ ዝኾነ ወዲ ድያ ምስ ዝኾነ መሓዙታ ክትከይድ ከላ ተቕንኣካ ነይራ ዶ ትኸውን? ኣብቲ ናይ መጀመርታ ብፍላይ። ብዙሕ ኣየጋጠመን፣ ግን ሓንቲ መዓልቲ ቀንየ ኦፍ ኮርስ። ምክንያቱ ዘኽፍእ እውን ኣይኮነን። ንትፈልጦ ሰብሲ ግዜ ሂብካ ተዕልሎ ኢኻ፣ ግዜ ሂብካ ትዛረብ ኢኻ። ንዓይ ዘይተዋሕጠለይ ኣነ እየ ደይደለኹ። ምክንያቱ እተን ዝሃበቶ መማህርታ እዩ ትወዲ መማህርታ እዩ። እዛ ናይ ኣምባሳደር ኣጋጣሚ ንኸይድ ነርና ናብ ሓደ ጉዳይ ሲ ካብ 10 ደቂቕ ዘይትነዊሓ እውን ኣጋኒንያ ከማን ከይከውን ደሓን ስጋብ ርብዒ ይኸውን። ርብዒ ሰዓት ዝኣክል ጠጠው ኢለ እሞ ገለ ናይ ነዊሕ ትፈልጦ ሰብሲ ግድን ኢኻ ሓደ ሓደ ግዜ ከመይ ኣለኻ ክትብሎ ትደሊ፣ ብዛዕባ ገለ ዘኪርካ ትሓትት ገለ ትደሊ ኢኻ ገለ። ኣነ ግን ከይሓሰኹ ሸዓ ቁሩብ ቂር ኢላትኒ። ስለምንታይ ቂር ኢላትና መስለኪ? ድሓር ተረዳኒ የዕሊልና። ንምንታይ ግን ክንዲ ዝኣክል ግዜ ገለ ኢለ ኣነ ገፀይ ኣሲረ ከምዚ እኮ እዩ፣ ከምዚ እኮ እዩ፣ ከምዚ እኮ እዩ። ኣብ ማእኸል ከተማ ከዓ ክተንፀርፅር ክትበኣስ ገለ ኬፍ የብላን። ዋላ ዝኾነ ስምዒትካ ክትገልፅ ገለ ነቲ ዝሓልፍ ኦዲየንስ ንገዛእ ርእሱ ከማስ ኬፍ የብላን። ክንዲ ዝኣክል ግዜ ግን ኣነ ይፈቅድኒ ኢለ። ድሓር ኣብ ገዛ ምስ ከድና ጉዳይና ጌርና ግን ስለምንታይ ከምዚ ኢልካ ዓንተወይ ገላትኒ? ተመሊሰ ናብቲ ሕርቃን ወፂአ እኮ እየ። ኣብ ካልእ ጉዳይና ነርና፣ ንብፃሕ ነርና፣ በፂሕና የዕሊና ገለ ወፂአ ረሲዐ ነይረ። ስለምንታይ ከምዚ ኢልካ ምስ በለትኒ ሽዑ ሓሪቐ። ንምንታይ ከምዚ ኢልክኒ ሕጂ ሓይትክኒ? ንምንታይ ኣብፂኸ ዝረስቲ ገለ ኢለ። ሰብ እየ፣ ሙሉእ ኣይኮንኩን። ግድን እየ ዝኾነ ክስታይ። እሳ ቁሩብ ክሳይ ገይራትኒ። ከምዚ እኮ ኢለ ሽዑ ስለምንታይ ክንዲ ዝኣክል ግዜ እሞ ደንጒኽኒ? ሰብ እኳ ሰላም ትብሎ ገለ ወይ ከዓ እንድሕር ዘገሰካ ወይ ከዓ እንድሕር ትናፍቆ መማህርትኻ ድዩ ብገለ ኮይንካ ትፅውዖ ወይ ትቆፅሮ ሻት ሰተት ትዛረብ ወይ ከዓ ኣብ ገዛ ምፃእ ኢልካ ትዕድሞ። ገለ ገለ ኢለ ሽዑ ተወራዝየ። ባይ ዘ ወይ ሸዓ ሓሪቐ እምበር ካልእ መዓልቲ ኣበይ ወፂኣ እሞ ኣብ ከምኡ ፈተና ክኣቱ። ከም ዝበለቶ ከዓ ሙሉእ ግዜኣ ከዓ ምሳኻ እዩ ነይሩ። እቲ ትፈልጦ ዝግባኣ ግዜስ ምሳኻ እያ መሳያ መሳያ። ሕጂ ግን ሽዱሽተ ማሽን እንዳጠወየት ኣብቲ ገዛ እሞ ከመይ ኢላ እቲ ሓደ ማሽን ምስ ኣበለ ናብቲ ሓደ እንዳተስ ንምውፃእሲ ግዜ ኣይረኸበትን። ሕጂ ግን ኣይ ሆፕ ሕጂ ዋላ ሓንቲ ደቅና ኣኺሎምልና እዮም። ምናልባሽ ከይመፅኦም ብሕጂ እምበር እቲ ናይ ምውፃእ ግዜ ሕጂ እውን ሻሰተ ትኸይድ እያ። ፎቕ ድዩ ኣይስከፍን እየ ኻኒ ኣይሓፍርን እየ ኻኒ። ፅቡቅ። እስከ ብወገን ዊንቲ ኸ ዘማማ ምስቲ ናይ ስነ ጥበባዊ ስርሓቱ ከምኡውን እቲ ዝሰርሖ ስርሓት ምናልባት ናይ ምሸት ስርሓት ስለ ዝኾነ ዝኾነ ጥርጣረታት ወይ እውን ዝኾነ ስምዒታት ይስማዓክ ዶ ኸውን? ዋላ መሓስ እየ እንዳሓታኒ ኣነ ሓቂ ሓሽ ቀኒ ይፈኒ ስለ ዝኣምኖ ከምዚ ኢሉ ኣምስዩ ከምዚ ኢሉ ኣብዚ ከም ዝርኢናዮ ዋላ ባፅዕ ኣብ ሕፅነት ገዲፍኒ ባፅዕ ምስ ካይ ባፅዕ ምስ መን ዳሪ ይኹን ኢለ ኣውሪናዮ ባፅዕ በላሓሉ ኢለ ደሓን እያ ምጥርጣር ደሓን እዩ እግዚኣብሔር ይመስገን። ተጠራጣሪት ኣይኮንኩን ኣማኒተ ስለ ዝኣምኖ ኸ ኣማስዩ ምስ ኣዕሩኽቱ ገለ ስሒቑ መፅእ ጥራሕ እዩ ድብል ሕማቕ ሓሲቡ ይፈልጥኒ። ምሳይ ግን ኣሕርቓ ነይሩ። ከንፈራ ጀሊዓ ትፀንሕ ነይራ። ምሳይ ደኣ እሞ ኣብ ሰዓቱ ክኣቱ ኣለዎ ግድን። ኣሃ፣ ወይ ከዓ ሓብረክ ኣለዎ። ዋላ ሓቢርካ ሰዓት መጀመርታ ዝበዝሕ ግዜ ምሳኻ ከሕልፎ ኣለዎ ካብ ምስ ኣዕሩኽቱ ባህሊት እያ። የዕሩኽቱ ካልኣይ ደረጃ እዮም ባህሊት እየ። ምክንያቱ ዋላ ኣነ እንታይ ይብል ዋላ እቶም ቆልዑ ሲ ኣዕሊልካ ኣስሒቅካ ሰዓት 9 ዋላ ምስ ደቀሱ ይኸይድ ወላ ሓንቲ። እቶም ቆልዑት ግን መዓስ መጽእ ድሓር ዶ መጽእ ገለስ ክለምዱስ የብሎምን በሃሊት እያ ነይረ። እቶ ናይ ኣቦ ፍቕርስ ክወስዱ ክኽእሉ ኣለዎም። ምኽንያቱስ ኣምሲ ከም ዝመጽእስ ክለምዱ የብሎምን። ከምኡ እየ ድብል ነይረ ኣነ። ቀልጢፉ ይመጽእ ምሽ ዋላ ኣብ ለያነ ዋላ ሰዓት 9 ዋላ ሰዓት 10 ምስ ደቀሱ ደሓን ወጻኢ የብሉ። ምኽንያቱ ዝፈልጦ ሰብ ብዙሕ እዩ፣ ዝደልዮ ሰብ ብዙሕ እዩ። ስለዚ ኣይትረሃብ ኣይትብሎን ኢኻ። ሕራይ፣ ስራሓትካ ከም ዝበልናዮ ናይ ዝበዝሕ ግዜ ናይ ምሸት እውን ክኸውን ይኽእል እዩ። ኣብዚ ግዜ እዚ እንታይ እንታይ ዓይነት ስራሓት ኢኻ ትሰርሕ ዘለኻ? እወ፣ ሕጂ ኣነ ከም ስራሕ ኣብ ክለብ ማካምቦ ከም ኣሳሳይ ወይ ድማ ወይተር ኮይነ ዝሰርሕ። ዝሕበነሉን ዝኾርዓሉን ስራሕ እዩ ከዓኒ። ምክንያቱ ከየጋነንኩ ን22 ዓመት ዝኣክል ሰሪሐሉ እየ ነቲ ሞያ። ፕላስ ኣብ ዋርሳ ድዩ ዋላ ኣብ መለቦር ከለኻ ኣይዝክሮን ብንጹር፣ ግን ናይ ቱሪዝም ከኣ ንክልተ ወርሒ ዝኣክል ከኣ ኮርስ ወሲደሉ እየ። ነቲ ስራሕ፣ ነቲ ሞያ ማለት እየ። እንደገና ናይ ለይቲ እዩ ከኣ ስራሕና ንሕና። ቀትሪ ሽፍት የብለይን ኣነ። ቀትሪ እዚ ኣለኒ ኢለ ዝምክሓሉ ሞያ የብለይን። ምናልባሽ ኣብዚ ሰዓት እዚ ወይ ኣብ ስነ ጥበብ ዓለም ካብ ዝኣቱ ነቶም ኣብዚ ደረጃ ንክበጽሕ ዓቢ መገዲ ዝፈጠሩለይ ከም በዓል ኣላሚን ዓለሙ፣ ዳዊት እዮብ በዚ ኣጋጣሚ ከመስግኖም ደሊ። እቲ ኣለኒ ኢለ ዝምክሓሉ ሞያስ ሕጂ እዩ። ሞያ እዩ፣ በቃ ሞያ ኢለ ዝዛረበሉ። ጸሓፍ ዛንታ ንፉዕ ኣይኮንኩን። ብዝተኻእለኒ ዝተዋህበኒ ክላበስ ኣብ ትሕቲ ኣምላኽ ዓቕሚ ዝፈጠሩለይ እዞም ሰባት እዚኦም እዮም። ከምኡውን በዓል ማይናስ ከይደ እዞም ሰለስተ እዮም ንዓይ ብሓጺሩ። በልኣሚን ዓሊሙ ጀሚረ ምስ ማይናስ ሰሪሐ ወዲ ሹቕ ትብል ካልኣይ ክፋል፣ ብድሕሩ ዳዊት እዮብ። እዞም ሰለስተ ሰባት ሲ ነቲ ናይ ጥበብ ዓለም ባብ ዝኸፈቱለይ ሰባት እዮም። ሕጂ ሞያ ኣለኒ ኢለ ዝምክሓሉ ነቲ ሞያ ከምጽእ ኢለ እየ ነዞም ሰባት ጠቅስ ዘለኹ። እቲ ሞያ ኣለኒ ዝብሎስ እሱ እዩ። ሕጂ ካልእ ሞያ የብለይን ኣነ። ምክንያቱ ግቡእ ሃገራውነት ክፍጽም ከምቲ ማንም ኤርትራዊ ብጻይ ወይ ሓወይ ንኣገልግሎት እየ ከይደ። ኣገልግሎት ሓምሻይ ዙርያ ከይደ። ኣብ ሃገር በቃ ሃገራዊ ኣገልግሎት እየ ነይረ ብሓጺሩ። ሕጂ እንታይ ንምባል እየ፣ ኣጋጣሚ ኮይኑሲ ኣብቲ ሃገር ትሓቶ ስራሕ ስለ ዝነበርኩ ሞያ ኣየጥረኹን ማለት እየ። ከም ሞያ ኢለ ባትላሜራ ኣይኮንኩን፣ መካኒክ ኣይኮንኩን፣ ኣውቲስት ኣይኮንኩን ወይ ገለገለ ኣይኮንኩን። ምክንያቱ የብለይን እቲ ሞያ እቲ። ግን ከም ልምዲ ብሓይሊ ኣምላኽ ክብሎ ደፍር ኣብ ውሽጠይ ዝጸንሐ እንታይ ናይ ስራሕ መንፈስ ኣብ ውሽጠይ ኣለኒ። ካብ ንእሽተይ ካብ ዘጥረኾ ስለ ዝነበርኩ ቅድሚ ኣገልግሎት ምኻደይ ቅድሚ እቲ ዓቕሚ ኣዳም ምእኻለይሲ ሽግር ገዛኻስ ገለ ነገር ፈጥረልካ እዩ። ከም ትሰርሕ ገብረካ እዩ። ኣብቲ ሰዓት ከማን ክብሪ ሃባ ነደይሲ ኣደይ ስራሕ ክሰርሕ ኣይደልን ነይራ። ጥራሕ ተምሃር ሊቅ ክትኮነለይ እየ ደሊ ትብለኒ ነይራ። ምናልባሽ እስኻ ስለ ዝበልካ ወይ ወላዲ ኮንካ ስለ ዝሓሰብካ ደይኮነስ ፈጣሪ እውን ክውድኣልካ ኣለዎ። ናትካ ኢሉ ጽሑፍ ጠቓ ክተልዕል በሃሊ እየ ከም ርድኢት። ናይ ስራሕ መንፈስ ግን ነይሩኒ ካብ ንእሽተይ። ገለ ነገር ተጌርካስ በቃ ንእሽተይ ዋላ ማስቲካ እንድሕር ብ50 ሳንቲም ኣውፂኻ ቅርሺ እንድሕር ሸጥካሲ 50 ሳንቲም ኢንካም ጌርካ ኣለኻ። ተረዲኽኒ? እዚ ርድኢት እዚ መንፈስ እዩ ነይሩ ዘለኒ ካብ ቀደመይ። ስቲል ኣብቲ ናው ደይሓፍረሉ ነገር ክነግረኪ እዚ ተውህቦ ስለ ዘለኒ እየ። ተዋሳኢ ኢለ ወይ ከም ኣብ ጥበብ ዓለም ኣትየ ኢለ ነብሰይ ኣይተዓብኩን። ሎተሪ ጎደና ሸይጠ እየ። ኣይሓፈርኩን። እቲ ማንም ኩሉ ህዝቢ ከዓኒ ንዓይ ከዓ ሓይልን ጸግዕን ኮይኑኒ ንፉዕ። ኣፈይ መሊአ ዝዛረበሉ ደኸይፈን ነገር ክነግረኪ ዘይቀልዓለም ደይሓፍረሉ ዋላ ጽባሕ ንጎብ ጎደና ከማን ድምልሰሉ። ሎቶሪ ኣነ ጎደና ምስ ሸጥኩስ ብዙሕ መንእሰይ ወዲ ኣስመራ እቲ ቀደም ዘሕፍሮ ነበረስ ብዙሕ ሕጂ ይኽየፍ ኣነ። ሓደ ኣብነት ኮይነ ኣለኹ ንዑ ኢለ እየ ዝኣምን፣ ኣርኣያ ኮይነ እየ ዝኣምን። እቶም ሪኤም ኣነ እንዳሸጥኩ ከለስ ቆልዑ እዮም ነይሮም። ሎቶሪ ክሸይጥ ከለኹ ኣነ ኣንስቲ ወይ ከዓ ቆልዑት። ኣነ ንረይኒ ሕጂ ካልእ ነብሰይ ኣተዓባበይ ኣይኮንኩን፣ ግን ንእሽተይ ተዋሳኤ ወይ ኣብ ተዋስኦ ዓለም ኣብ ስክሪን ተራእየ ኢለ ዋላ ኣብ ስክሪን ተራእየ ደሲ ነብሰይ ኣተዓኹን። ሎተሪ ፈቆዶ ባርባር እናኣተኹ ልበይ ጠልጠል ስጋብ ብለኒ። እግዚኣብሄር መስገን ኣይሓፈርኩሉን ከዓ። ገፊሕ ናብራ ዋላ ኣይቀይር፣ ገለ ክፋ ተደሪረ ግን ሓዲረ፣ ኣብ ሰብ ኣይተጎናባሕኩን፣ ኣይወደቅኩን፣ ኣይለመንኩን ከዓ። እቲ ሓይሊ ንዓይ ከማን ዝኾነኒሲ፣ እቲ ዋ ሰብኣይ ኢኻ፣ ንፉዕ ኢኻ፣ ከማኻ ርእየ ኣይፈልጥን እየ፣ እቲ ወዲ ኣስመራ፣ እቲ ኣቦታት ኣስመራ፣ ኣዴታት ኣስመራ፣ ወይ ኣሕዋት፣ እቲ ኤርትራዊ ኩሉ። እታ ሎተሪ ሸቃይ ኢሉ ንዓይ ዝነዓቐኒ ሰብሲ የለን። እምበሺሲ ኣነ ከማንሲ ገለ ነገር መገዲ ከፊተሉ ነቲ መንእሰይ ኢለ እየ ዝኣምን ሕጂ። ንዓይ ዝኸፈተለይ መገዲ ሰሎሙን ዝበሃል ጎረቤተይ እዩ። ሓወይ፣ ጎረቤተይ፣ ኣያይ፣ ኣቦይ፣ ዓርከይ ኩሉ እዩ ንዓይ ወዲ ማማ ድብሎ። ከምዚ ዘይትገብር ኣነስ በቃ ይጨንቆ ነይረ፣ ስራሕ ዘይብለይ ሞያ ገለገለስ። ዘማማ ከምዚ ተጌርካ እኳ ከምዚ ትረክብ ምስ በለኒ በይዚ ኮይኑኒ። ኣብቲ መጀመርያ ክጅምሮ ከለኹ ኣደይ ከማን ቁሩብ ስኽፍ ኢለን ነይረን። ደሓር ግን ኮፍ ኢለ ምስ ኣረዳእኳ ከምዚ ከምዚ ምስ በልክዋ በቃ ወላ ሓንቲ በለትኒ። ንድኻመይ ግን ብግብሪ ትሪኦ ነይራ። ሓደ ሓደ ድኻም ኣይረዳድኣካን እዩ። ዋላ ቁኑዕ ከሎ ዘይቁኑዕ ኮይኑ ክስምዓካ፣ ደኺምካ ኢኻ ዘለኻ፣ ኣእምሮኻስ ደኺሙ እዩ ዘሎ፣ ሪካቨር ክገብር ኣለዎ፣ ሬስት ክረክብ ክኽእል ኣለዎ። ነዚ እየ ክሳይ ዝምክሓሉ። ከም ሞያ ኢለ ዘብሎ ይብለይ። ሕጂ ንወይተር ን23 ገለ ዓመት ዝኣክል እየ ሰሪሐሉ። ክመልሰኪ ኢለ እየ። ለይቲ ስለ ዝኾነ ስርሐይ እኹል ግዜ ኣይቦምን እየ፣ ሓቂ እያ። ሓንቲ ስወነ ኸዓ ዕረፍቲ። እቲ ትብሎ ዘላ ኩሉ ይቅበሎ እየ፣ ሓቂ እዩ። ግን ናይ ደገ ስክፍታ ኣለኒ፣ በቃ ኣይጸንሐኒ ከም ባህሪ፣ ከምዚ ኮፍ ኢልካ ሙሉእ ግዜ ሂብካ ገለገለ። ደሓር ከ እንታይ ኣለኒ ኸዓ እምነተይ ናብኣ ስለ ዘጸግዖ። እቶም ቆልዑ በቃ ወላ ሕጂ እኮ ንሳ ትምህርቶም ገለን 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 ገለ ክከታተሉ፣ ኣነ እኳ ክገብሮ ዝግባእኒ ዝገብር፣ ብዛዕባ ትምህርቲ ገለ ሞር ኣይጸቅጥን እየ። እሳ እያ ኩሉ ነገር ትገብሮም፣ ኮፍ ኢላ ዝፍርም ተሎ ናይ ቤት ትምህርቶም ገለ ገለ። ኣነ ምናልባሽ ኪቴላትና ኣብ ቤት ትምህርቲ ከይደ ዝገብር፣ እሳ እያ ኩሉ ነገር ትገብሮ። እዚ እውን ንዓይ የስድዓኒ ከይህሉ። ተረዲኽኒ? ባዕላ ትዓመል። እወ፣ ካቨር እናገበረትለይ እሞ ይሕንቅቕ ኣለኹ ማለት እኮ ኣነ በቃ ትሽፍኖ ኣላ። ሽዑ ደገ ቆጸራ ትሕዝ፣ ኣዕሩኽትኻ ገለኻ ሻሂ ትደሊ ወይ ገለ ብዙሕ ነገር፣ ብዙሕ ኢኻ ትሓስብ ኣብ ርእስኻ። እቲ ምውጻእሲ ገለ ሓይሊ ኣለዎ፣ ገለ ኸዓ ጉድለት ኣለዎ፣ ገለ ጽቡቕ ኣለዎ፣ ገለ ኸዓ ሕማቕ ነገር ኣለዎ ማለት እየ። ሽዑ ሓደ ሓደ ግዜ ትጣዓስ እያ፣ ዋይ፣ ከምዚኣ ዝበለት ዝስሓቅ፣ ኦኬ፣ ሲጥብኻ ገዛ ማሴ። ዋላ ምስ ኣዕሩኽትኻ ሻሂ እንዳሰተኻ፣ እንድሕር ግዜ ከይዱ፣ ኦቨር ተኸይዱ፣ ውዑይ ነገር ኣይኮንካን ወይ ከዓ ሻሂ ገለ ኣይኮንካን ሒዝካ ተምሲ። ዘናጋዕ ኢኻ ምስ ኣዕሩኽትኻ ማለት እየ። ሽዑ፣ እዚኣ ዝገበርኳስ ኣይደግማን ትብል እሞኒ፣ ኣብታ ኔክስት ዊክ ገለ ትመጽእ። ሽዑ ይመጻካ እኮ እቲ ሓሳብ። ከምዚ ትብለካስ፣ ሓቂ እያ። ከምዚ ክኸውን ኣይነበሮን። ምክንያቱ እቲ ትዛረቦ ሜሴጅ ወይ እቲ ንዓኻ ተሕልፈልካ መልእኽቲ ሲ፣ እቲ ሓቂ እያ ትነግረካ ዘላ፣ ካብ ሓቂ ወጻኢ ኣይኮነን። ካብ ሓቂ ወጻኢ ዘይሓቂ ተኾይንካስ፣ ገለ ስምዒት ከስምዓካ እዩ ንዓኻ። ሰብ ኢኻ፣ ሰብኣይ ኢኻ። ገለ ይስምዓካ እዩ። ግን እቲ ትብሎ መልእኽቲ ሓቂ እዩ ንዓይ። ድሒረ ክሓስቦ ከለኹ። ደሓር ምስ ኮነ ኢኻ ደጣዕሰኒ። ግዜ ሃቦም። ከምቲ ዝበለትካ እምነት እዩ ሓዳርካ ዘንብረካ። ሰዓት 9 ምስ ደቀሱልካ ኪድ። ተዘናጊዕካ ከምቲ ንሳ ትኣምነሉ ተዘናጊዕካ ተመለስ እያ ትብለን ዘላ። ግን ከምዚ ዝብለኪ ሓቂ ኣይትዛረቡ። ኣነ ግን ኣይ ሆፕ ብሕጂ ግን ከምኡ ክኸውን ኣይኮንኩን ማለት ኣይኮንኩን። ኣብ ገዛይ ሙሉእ እየ ኢለ ዝኣምን ኣነ ኣብ ትሕቲ ፈጣሪ ሙሉእ እየ፣ ኩሉ እየ። ንደቀይ ንበዓልቲ ቤተይስ ሙሉእ እየ። ብልክዕ ከዓ ሙሉእ እየ። ግን ከምቲ ዝበለቶ ቁሩብ ግዜ ኣይህቦምን እየ። ሓይሽ በቃ ከምዚ ገለ ነገር እናሓልፈኒ ኮይኑ ይስምዓኒ ከም ደሓን ካብ ሕጂ ዘሎ ግዜ ስለ ዝበዝሕ፣ እቶም ቆልዑት እውን ፍቕሪ ናይ ወላዲት ካብ ኣቦ ክረኽብዎ ዝግብኦም ናይ ኣቦ ዝኾነ ምኽሪ፣ ኣወዳት ብፍላይ ስለ ዘለዉኹም እውን ዋላ ነተን ኣዋልድ እውን ብዓቢኡ፣ ኣቦ ጥራሕ ክህቦም ዘለዎ ፍቕሪ ስለ ዘሎ ብሕጂ ዘሎ ግዜ እውን ስለ ዝበዝሕ፣ ካብ ሕጂ እኒው ክትገብረሎም በዚ ኣጋጣሚ እዚ ንተስፋ። ኣጆኺ፣ ኣጆኺ። ግን እንታይ ንምባል ይመስለኪ፣ ሓንቲ መልእኽቲ ካብ ተራ ኮይነሲ ሓቂ እዩ። ሰበይትኻ እንድሕር ደኣ ትብለካ ርእስኻ ኣሚንካሉ ክትገብሮ ትክእል ኣለካ። ንኣብነት፣ ልክዕ ሓዳርካ እሱ እዩ። ንበዓልቲ ቤትካ እኹል ግዜ ክትባ ኣለካ። ንደቅኻ እኹል ግዜ ክትቦም ኣለካ። እዚ ኢኻ እቲ ሓዳር ዝበሃል። እንድሕር ወሊድካ፣ እንድሕር ገለ ንስለ ፋን ኣይኮንካን ትወልድ፣ ወይ ከዓ ንስለ ሓዳር ክግበረሉ ኢልካ ኣይኮንካን ሓዳር ትገብሮ። ሓዳር ተኾይኑሲ ሓዳር ክኸውን ኣለዎ። እንታይ ንምባል፣ ምስ ቤትካሲ እቲ ዝኣክል ግዜ፣ ንኣብነት 5 ሰዓት እንድሕር ደኣ ንገዛኻ መዲብካ፣ እተን 5 ሰዓት ዝመደብካየን ከይቆጠብካ፣ ከይበቐካ ክተሕልፎ ክትክእል ኣለካ። ሽዑ ዋላ በዓልቲ ቤትካ ዓግበት ትስምዓ እዩ። ደስ ዝብላ እዩ። ሽዑ ዋላ እንተኸድካ፣ ግዜ ስለ ዝሃብካዮም፣ ስለ ዘዕለልካዮም፣ ንደቅኻ እውን ኣብሪኻዮ እውን ኣለኻ። ምብራይ እኮ ካልእ ኣይኮነን። ዋላ 1 ሰዓት ክትድቅስ ዝግባእ ብሰንኪ ስራ ዘይምህላውካ፣ ግዜ ዘይምሃብካ፣ ነቶም ቆልዑ እንታይ ክትገብሮም? እሳ ደቂሳሶም እንታይ ኮን ዝብል ክሳይ እውን ክመጽእ ይኽእል እዩ። እንድሕር ኣለኻ ግን ከም ዝበለቶ 1 ሰዓት እንተ ኣዕሪፋ፣ እሳ እውን ሪካቨር ገይራ ስለ ትምለስ ዘላ፣ ንዓ እውን ዕግበት ስማይ ደስ ዝብላ እዩ። እቲ ዝብሎ ሓቂ ማለት እየ። ሕጂ ኣቱም ኣብ ሓዳር ዘለኹም፣ ብፍላይ ከምዚ ከማይ መናእሰይ ዘለኹም ሲ፣ ንንስኹም ንደቅኹም ግዜ ንሃበን፣ ካባይ ጀሚርካ ንሃቦም፣ ግቡእ ግዜ ንሃቦም። ሓቂ እዩ። ግዜ ተሂብናዮም ደቅና ክዓብዮም፣ ግዜ ተሂብናዮም ደረጃ ደቅና ኣብ ልዕል ዝበለ ክበጽሕ እዩ። ግዜ ተሂብናዮም ከዓ ጠባይን ባህርን ኣተሓሳስባን ርድኢትን ናይ ደቅና ክነንብብን ክነጽንዕን ስለ ንኽእል ግዜ ንሃቦም በዚ ኣጋጣሚ ክብለኩም ደሊ። ጽቡቕ፣ ጽቡቕ ምኽሪ ኢኻ ሂብካዮም ዘለኻ። ከምዚ ኣቐድም ኣቢልካ ዝበልካዮ፣ ኣብ ኣተዓባብያ ደቅኹም ወይ እውን ኣብ ምምእዛን ደቅኹም ትምህርቶም እውን ብዓብዩ ኣብ ምክትታል እቲ ዝለዓለ እጃም ትጻወት በዓልቲ ቤትካ ዊንታ እያ። ዊንቲ፣ ኣብ ደቅኺ ዘለካ ኣተዓባብያ ዘለኪ ሜላ እንታይ ዓይነት ሜላታት ኢኺ ትጥቀሚ? ከምቲ ኣነ ዝዓበኹዎ፣ ከምቲ ዝበልኩኺ ሓያል ሰበይቲ ዓብያትና ዓባይና። እታ ክርስቶስ ለባሲ ትበሃል ሓያል ሰበይቲ እያ። ኣቦይ ከዓ ከምኡ ኣቦ ሰብኣይን ሰበይትን እቶም ዓባይና ናብ ሓጎና ፍቕሪ፣ እቲ ክቕጻዕ ዝግብኦ ቅጻዕ ምቕጻዕ፣ ምህራም ገለ ይኣምን። ኣነ ከዓ ምህራም ኣምን እየ። ኣብታ ክብድልዋ ዝግብኦም ምስ ደሓር ኣረድዮም ይብለካ። ደሓር ደሓር ኢልካ ተረድኦም። ኣብታ ሰዓት ኣጣዕ ዘብሎም ክርድኦም ኣለዎ ባህሊት እየ። ካልኣይ ነገር መጀመርታ ክትምህሮም ንደቅኻ ዝግብኦም ትምህርቲ ጽቡቕ እንድዩ። ኣብ ቀዳማይ ደረጃ ግን ፍርሃት ኣምላኽ ክትምህሮም ኣለካ። ፍርሃት ኣምላኽ ተምሂርካዮም ዋላ ሓንቲ መዓልቲ ኣልገሱ ዝበዝሕ ህይወቶም ግን ኣየልግስዎን። ኣቦኦም ኣዲኦም ከኽብሩ ከም ዘለዎም፣ ዓበይቲ ከኽብሩ ከም ዘለዎም፣ ኣምላኾም ክፈርሑ ከም ዘለዎም ክትምህሮም ኣለካ። ሽዑ ንሕርሱ ተማሂሮም ከዓ ኩሉ ነገር ግሉጽ እዩ። ትምህርቶም ኣይስሕቱን እዮም፣ መንገዶም ኣይስሕቱን እዮም። ኣነ ከምኡ እየ ድብል። እቲ ዝበዝሕ እንዳማሃርኮም ትምህርቶም ግን ግዜ ኣለና። ንባዕሉ ኮፍ ደይበለ ንዓና ኮፍ ኣቢልና ፕሮግራም ኣውፂኡ ታይም ቴብል ኣላትና። ሕጊ ክንብል ኢና ንውዕል። ስራሕ ገዛ ፓርቱት እዩ። ሽዑ ሰብ ክድቅስ ከሎ ከዓ ንሰርሕ። ሰብ ሽዑ ዝሰርሕ ሓድር ገዛ ወልዶ ገለ ዶ ገለ ዶ ዲት ትገብሮ ንኩሎም ኢኻ ተረድኦም። ሕጂ ግን እግዚኣብሔር ይመስገን ተዓቢ ስለ ዝጎበዘ ነታ ራብዒቲ ከዓ ሒዘለይ እሱ የረዳእ። እቲ ዝለዓለ ጻዕርኻ ነቲ ቦኽሪ እንድሕር ደኣ ጽቡቕ ጌርካ መንገዲ ትሒዝካዮ፣ ንሱ ከዓ ነቶም ንኣሽቱ ኣሕዋቱ ኣብ ምምእዛን ከዓ ልዑል ተራ እዩ ዘለዎ። ብጣዕሚ። ሕጂ እሱ ንፉዕ ስለ ዝኾነ፣ ሓሽ እግዚኣብሔር ይመስገን እሱ ንፉዕ እዩ። ዋላ ትምህርቱ፣ ዋላ ገለ መላሲ ኣይኮነ፣ ገለ ኣይኮነ፣ እሱ ንፉዕ ስለ ዝኾነ፣ ዝኾነ ከዓ ናብኡ ኢኻ ተላግባ። እዚኣ ግበራ፣ እዚኣ ወላ፣ እዚኣ ረዳዮ፣ ገለ ኢኻ ትብላ። ሕጂ ዋላ ካብ ትምህርቲ ንምምጻእ የዕሪፈ፣ ንዕኦም ከመይ ኢለ ሓዚለን ገለ ነባጻጽሖም ነይረ። ቆልዓ ሓዚልካ ነቲ ሓደ ትምህርቲ ተብጽሖ፣ ናይ ማይ ሒዝካ ገለ። ሕጂ ግን እግዚኣብሔር ይመስገን፣ ባዕሎም ሳይክል ገይሮም ቆልዓ የብጽሑልካ። እዚ ንባዕሉ ዓቢ ብሬታ ለውጢ እዩ። ረኺብኪ። እዋ። ጽቡቕ። ኪዳነ ምሕረት ተመስገን፣ ኣንደ ኣይሓፈርኩን ኣነ ኣብ እግዚኣብሔር ይመስገን። ሕጂ ኣሪፈ እየ ድብል። ካብ ማማስ ናብ ወደይ ከይደ ማለት እዩ። ናብ ዓባየይ ከይደ ኣለኹ። ጽቡቕ ዊንቲ፣ ጽቡቕ። ኣዝዩ ደስ ይብል። እቶም ወሊድክዮም ዘለኺ ቆልዑት ከም ዝበልናዮ ነቲ ቦኽሪ መሰረት ምስ ኣትሓዝክዮ፣ ነቶም ንኣሽቱ ኣሕዋቱ እውን ባዕሉ ይኣልየልኪ ስለ ዘሎ፣ እንዳተወራረሱ እውን ክኸዱ ስለ ዘለዉ፣ እቶም ንኣሽቱ እውን ከርክቡ ስለ ዝኾኑ፣ ኣብ ምጉባዞም እውን ስለ ዝኾኑ፣ ኣብ ናይ ዕረፍቲ ግዜኺ ሕጂ ናይ ምስትምቓር ናይ ህይወትኪ ግዜ ዝኣኸለ ኮይኑ እዩ ዝስምዓኒ። እግዚኣብሔር ኣምላኽ ንሓዳርኩም ብርኽ ኣብለልኩም። ኣሜን፣ ኣሜን። Thank you። ተሪፈናና ዘለዋ ሕቶታት ቁሩብ እየን ክኾና፣ ዕረፍቲ ክበኩም እሞ ክንምለስ ኢና። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ሓዳረይ መን ካልየለይ እሞ መን ካልየለይ? ወይ ዝሓዳረይ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ወይ ዝሓዳረይ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ወይ ዛምንባረይ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ወይ ዝሓዳረይ ብዘይ ብኣኹም ዶ ትምቅሪ። ቀዳማይ ምርጫኹም ህድሞና ነባሪት ብምግባር ምሳና ሓቢርኩም ዘለኹም ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ትርእዩና ዘለኹም ኣብ 2026 ዝተፈላለየ ሕብራውያን መደባት፣ ኣዝዮም ፍልይ ዝበሉ መደባት እንዳካየድና ኢና ንመጸኩም ዘለና። ኣብ ዝተፈላለዩ መደባትና ክትሳተፉ ምስ ትደልዩ ወይ እውን ክሳተፉ እትደልይዎም ሰባት ምስ ዝህልዉ ኣብ ኮመንት ሴክሽን ክትገድፉልና ትኽእሉ ኢኹም። ኣስማቶም ወይ እውን ሙሉእ ናቶም ኣድራሻ ክትጽሕፉልና ትኽእሉ ኢኹም። ኩሉ ግዜ ንኹሉ ዘሳተፈን ንኹሉ ብሓባር ዘሳትፍ መደባት እንዳሰራዕና ኢና ንኸይድ ዘለና። ስለዚ መደባትና ምስ ትፈትውዎ ኣብ ኩሉ መደባት ክትሳተፉ ከም ትኽእሉ ማዕጾና ርሑው ምዃኑ በዚ ኣጋጣሚ እዚ ክንሕብረኩም ንፈቱ። ንመደባትና ምስ ትፈትውዎ ላይክ ብምግባር ናብ ኩሉ ክባጻሕ ክትገብሩ፣ ከምኡ ንዝህለኩም ዝተፈላለዩ ርእይቶታት ይኹን ሃነጽቲ ነቐፈታታት ከኣ ኣብ ኮመንት ሴክሽን ክትገድፉልና፣ ብዓቢኡ ከኣ ኣባላትን ስድራ ቤትን ህድሞና ነባሪት ንምዃን ሳብስክራይብ ጌርኩም ምሳና ክትሓብሩ ብኽብሪ እንዳዓደምና ናብ ዕላልና ክንከይድ ኢና። ናይ ሎማዓንቲ ዕላልና ከም ትሪእዎ ዘለኹም ኣብነታውያን ሰብ ሓዳር ኣብ ህድሞና ነባሪት ጥራሕ ኢና ዘለና። መደብና ቀጻሊ እዩ ዘሎ። ምሳና ሕበሩ። ሕራይ፣ ከምዚ ቅድም ኣቢለ ዝበልኩኹም ሕቶታትና ዳርጋ ዛዚምና ኢና። ዘለዋና ሕቶታት ቁሩብ እየን ተሪፈናና ዘለዋ። እታ ናይ መወዳእታ ክሓተኩም ዝደሊ ሕቶ፣ ብዙሕ ጉዕዞ ናይ ህይወት ርኢኹም፣ ፍቕርኹም ኣስተማቒርኩም፣ ኣብ ሓዳር ዘሎ ክብን ለጠቕን ርኢና፣ ኣብ መወዳእታ ኣብ ዕዉት ዝኾነ ሓዳር በጺሕኩም፣ ንከባቢ 14 ዓመት ብፍቕርን ብስኒትን ማሚቕኩም፣ ሽዱሽተ ውሉዳት ኣፍሪኹም ዘለኹም ሰብ ሓዳር ኢኹም። እግዚኣብሔር ኣምላኽ ብርኽ ኣብልኩም፣ ንሓዳርኩም ብርኽ ኣብሎ፣ ንደቅኹም ከዓ ብርኽ ኣብለልኩም። መሐጎሲኹም ደቂ ይግበረልኩም። ብትምህርቶም ከዓ ዕዉታት ኮይኖም ክንሪኦም ኢና ንደሊ። ጽቡቕ ምንዮትና ክንገልጸልኩም ንፈቱ። ሓንቲ ዘይተላዕለት ሕቶ እንታይ ኣላ? ኣብ ህይወት ዝተፈላለየ ሓሳባት ከተምጽእ፣ ሰብ ሓዳር ኮንካ ክትጋራጮ ወይ እውን ዘይምስምማዕ ከጋጥም ይኽእል እዩ። ዘለኩም ዘይምስምማዕ ወይ እውን ዝረኣዩ ደቀቕቲ ጉድለታት ብኸመይ ትፈትሕዎ? ኣነ እኳ ኣብ ስቕ ኢለ እኣምን። ስቕ ኢልካስ ምሕላፍ ትሓልፍ እያ ኢሉ። ምስ ዋላ ተዛርበካ ሽዑ ተጨቃጨቕካ ገለ እንድያ ስቕ ኣስቅጥ ምባል ትሓይሽ። ድሕር ወሲካላ ወሲካላ ናብ ካልእ እያ ትኸይድ። ድሓር ንሰብ ከዓ ብዙሕ እቲ ናትካ ናይ ክልቴኻስ ብዙሕ ዘይምዝራብ እየ ዝብል ኣነ። ባዕልኻ ኣብ ገዛኻ ክትፈትሖ ይሓይሽ። ድሕር ደገ በፂሕ መፂ ስድያ ትብል። ዋላ ተቓፂልካ ከለኻ ዳኒ ዓደይ እኮ ከምዚኣ እያ ትብል። ከምኣ ይብል ኣነ። ቀስ ኢልካ ህድእ ኢልካ ትሓይሽ። ትሓርቕ ኢኻ፣ ትዛረብ ኢኻ እኮ ነንሕና። ዋላ ብየድሊ መልሲ ትመላለስ ኢኻ። ግን ከም ምኽሪ ግን ኣስቅጥ ኣቢልካ ተሓለፍካያ ትሓይሽ እየ ዝብል። እምበር ትሓርቕ ኢኻ። ዋላ ሓንሳብ ሓንሳብ ቁኑዕ ከሎ ዘይቁኑዕ ትበሃል ኢኻ። እዚኣ ከምዚኣ እንድያ፣ ንምንታይ ከምዚኣ ትብል ገለ ትብል ኢኻ። ድሕሪ ሕልፍ ኣቢልካ ግን ክጣማዓት እያ። ስቕ ድሕሪ ኢልካ ትሓልፍ እያ። ስለዚ ንዘጋጥሙ ዘይምርድዳኣትሲ ጽምም ኢልካ ክትሓልፎ ወይ እውን ጽምም ኢልካ እዩ። ሕጂ ኣብ ናትና ግን መብዛሕትኡ ምሕረት ኣብ ገዲፍካ ስለ ዝኸይድ፣ ገዲፍካ እዩ ዝኸይድ። ገጮ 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 እና ገዲፍካ ስለ ዝኸይድ፣ ኣብ ምሳኻስ ዕንኪ ኢሉ ዘረባ ይመላለስኒ ማለት እዩ። ኢልካ ስለ ዝኸይድ፣ ዋላ ንስኻ ከዓ ሽዑ ገዛ ምስ በልካ ትደክም ስለ ዝኾንካ ምስለን ትርስዕ ኢኻ። ይነፍሰልካ። ይነፍሰልካ። ንሱ ነፊስሉ ብደገ መፅእ። ንስኻ ከዓ በዚ ስራሕ ገዛ ነፍሰልካ። ደሓን። ሕራይ፣ ዘማማት ውስኾ እንተለካ? ከምዚ ክትብሎ ዝጸንሐት እንድዩ፣ ሰብኣይ ሰበይትን ኮንካ ስሙዝ ኣይኮንካን ክልቴኻ፣ ሕማቅካ ኣይኮንካን ክልቴኻ። እንታይ ንምባል እየ? ከምኡ ኣሎ ዝብለን ድሕሪ ኣሎ ኮይኑ፣ ምናልባሽ ኣነ ከም ብናተይ ርድኢት ውሑድ እዩ። ዋላ እቲ ኣይትምልስን እየ። ትመላለስ ኢኻ፣ ባይ ዘ ወይ፣ ትቋየቕ ኢኻ። ገለ የለን ማለት ኣይኮነን። ገለ ዘቋይቕ ዘዛርብ ነገር ክህሉስ ባህርያዊ እዩ፣ ምስ ሰባት ስለ ዝኾንና። ንኣብነት፣ ኣነ ካብቲ ኣብ ህይወተይ ዝጸልኦ ነገር እንድሕር ኣሎ ብሓዳር ለይቲ ምሕጻብ። ናይ ሓቂ እየ ብእውነት። ካብቲ ዝጸልኦ ነገር ይብለኪ ኣለኹ። ገለ ነገር ንኸምኡ ዝደፍኣካ ነገር ግን ኣሎ። ማይ ስኢንካ ትጸንሕ፣ ወይ ሳሙና ስኢንካ ትጸንሕ፣ ወይ ገለ፣ ወይ ኣይጠዓመካን ግዜ ስኢንካ ትጸንሕ፣ ገለ ደሓን ንበሎ። ኣብ ህይወተይ ካብቲ ዘዛርበኒ ብሓዳረይ ቀንዲ ዘባእሰኒ ምስኣ ኣብነት ክብለኪ ደሊ፣ ዘባእሰኒ ከዓ ዘይኮነስ ንዓይ ከም ዘማማ ደቋይቆኒ። ዘዘራርበኩም። ለይቲ ምሕጻብ ወይ ክጸልእ ሽዓ ማለት እዩ። ጥዕመካ ኩሉ ምስ ደቆስ። ንዓ ሓቃ። እወ፣ ቆልዑ ሽዱሽተ ቆልዑ ምስ ኣሎኒ ጸኒሓ ምስ ናቱ፣ ካብ ናቱ ናብቲ፣ ካብቲ ናብቲ ገለ ሞር ሮቴሽን በቃ፣ ቮሊቦል ከማን ከምኡ ሮቴሽን ኣይትገብርን ኢኻ። ሓቃ እያ፣ ትደክም እያ። ሕጂ ግዜኻ ክትስእን ትኽእል እያ። እንዳ ቆልዑ እንተ ደኣ ኮይኑሲ እቲ ሓደ ገለ ኣሎ። ግድን እዩ፣ ዘሎ እዩ ማለት እየ። ግን ኣነ ከዓኒ ለይቲ ዕረፍቲ በቃ ለይቲ እንድሕር ገዛ ከለኻ ኣብ ስራሕ ተለኹ እኳ ይርእያኒ ይሰምዓኒ። ዋላ ሙሉ ለይቲ ሕጊ ክትብል ትሕደር ኣይፈልጥን እየ። ኣብ ስራሕ እየ ዘለኹ ንባዕለይ ድዋዕዋዕ እበሃል ኣለኹ ስራሕ። ኣብ ገዛ እንተለኹ ግን ብፍላይ ሃሪብካ ኣብ ርእስኻሲ ሓደ ነገር ስኢልካ ትመጽእ ኢኻ። ዋዓች በቃ ክትድቃስ ዝበሃልሲ ተስተማቕሮ ኣለኻ ገና ኣብ ዓራት ከይወደቅካ ከለኻ ኣብ መገዲ ኢኻ ሓሲብካ ትመጽእ ዘለኻ። ገዛ ምስ ኣተኻ በዚ ዛሕማ ኮይኑ ክጸንሓካ ከሎ በዚ ጨርቂ በዚ ማሽን ዚዝ ክትብል ኮላ በቲ ገለ ገልጠምጠም ገለ ከመይ የእምሮኻ ሪላክስ ክኸውን ሽዑ ትዛረቦ ነገር ኣይትፈልጥን ኢኻ ከማኒ። ኦ ገለ ትብል ናበይ እሞ ክትከይድ ኣብታ ሰዓት እቲኣ ለይቲ እያ። ዋላ ኣንጸርጺርካ ከማስ ገልጠምጠም ኢልካ ናብ ገለ ክትከይድ ኣይትኽእልን ኢኻ ግን ትቋየቕ። ሽዑ ሓሪቅካ ኣለኻ፣ ከምቲ ዝድለ ኣየዕረፍካን፣ ከምቲ ካብ መጀመርያ ደሪስካዮ ዝመጻኻ ነቲ ድቃስ ኣብ ርእስኻሲ ኣይረኸብካዮን ዘለኻ። እሞ ተንፍሶ ኢኻ ሽዑ ኣንጸርጺርካ ተዛሪብካ፣ ጽብሒታ ግን ትረዳዳእ። ጽብሒታ ሽዑ እንታ ኣነ ከምዚ ኣይፈቱን እየ። እዚኣስ በቃ ብሓጺሩ ኣነ ክትከውንሲ ኣይደልያን እየ። ለይቲሲ ዋላ ንዓኺ ክትዕርፊ ኣለኪ። እሞ ከምዚ እኮ እዩ ገለ ትበሃል ኢኻ። እሞ ከም ስለ ዘይጠዓመኒ እኮ ምስ ቆልዑ ገለ። እወ፣ ትርድኦ ኢኻ፣ ትኣምነላ ኢኻ ከዓኒ። ግን ኣብ ህይወተይ እታ ዝጸልኣ ለይቲ እያ። በዚ ኣጋጣሚ ለይቲ ምሕጻብ እያ ቀንዲ ንዓይን ንዓን ተባእሰና። ተባእሰና። ብዙሕ ነገር ክህሉ ይኽእል ይኸውን፣ ሰባት ስለ ዝኾና ማለት እየ። It means ግን ከም ሓደ ነገር ክረቑሓ ዝኽእል ለይቲ ምሕጻብ ካብቲ ዘጽልኣኒ ነገር እዩ። በርከ ለይትስ ናይ ዕረፍቲ ግዜ እዩ። በቃ ክትድቅስ፣ ለይትስ ክትብለጸሉ ኣለካ ማለት፣ በቃ ተዕርፈሉ ኣለካ፣ ክትድቅሰሉ ኣለካ። ለይቲ ምሕጻብ እያ ንዓይን ንዓን ቀንዲ ተባእሰና፣ ቀንዲ ተባእሰና። እዚ ከዓ ደሎ እዩ ማለት እየ። እወ። ሕጂ ክትሓስቦ ከለካ በቲ ሰዓት ምልሰሉ ከዓ እንድሕር ክሳይ ኮንካ ንስኻ ሓቃ እያ። ኣላ። ሙሉእ መዓልቲ ብዘይ ዕረፍቲ ድዋዋ ክትበሃል ትብሎ። ሕጂ ሲ የዕሪፎምሉ እዮም እዞም ቆልዑ። ኣነ እታ ግዜስ ክጥቀመላ ውዒላ ሓዲራ ናታ ስለ ዝኾነ እታ ስራሕ እያ። ትርድኦ ኢኻ። ግን ከም ባህሪ ኣነ ስለ ዘይፈትዋ እየ እዚኣ ተቋይቆና ንዓይ ንዓ እምበር፣ ካልእ ኣምላኽ ይመስገን ደሓን ኢና። ሰባት ኢና ዋላ ተተጋረጨናስ ባህርያዊ ሰብ ኢኻ። ግን ኣብ ሓዳር ኣብ ሓንሳብ ስለ ዘለኻ ከዓ ትፈትሖ ኢኻ። ሓደ ሓደ ግዜ ከም ዝበሎ ክትቋየቆ ከለኻ ትምልስን እያ። ብዙሕ ከዓ ተቋይቆኩም ክላ ንኽላ ገዲፈ እየ ዝኸይድ። ይነፍሰልካ። ግን እቲ ዝበለፀ ነገር ኣቐዲማ ከም ዝበለቶ ናይ ውሽጥኻ ኣብ ውሽጥኻ ጥራይ ክተርፍ ኣለዎ። ብፍላይ ኣነ ሕጂ ካብ ብዙሕ ነገር ተማሂረ እየ፣ ምሂራትኒ እያ ንዓይ በዚ ኣጋጣሚ፣ ወይ ካብ ገለ ሰባት እውን ንመሃር ኢና። ሰብ ካባይ ይመሃር፣ ኣነ ከዓ ካብ ሰብ መሃር እየ። ከምኡ እዩ እቲ ህይወት። ናይ ውሽጥኻሲ ባዕልኻ ክትፈትሖ ትክእል ኣለካ። ዋላ ነቲ ቤስት ዓርክኻ ዝበሃል ከማን ክትገብሮ እዩ። ናትካ ዲግኒቲ ወይ እቲ ናትካ ክብሪ ዝበሃልሲ ኣብ ውሽጥኻ ባዕልኻ ጥራይ ሴቭ ክትገብሮ ኣለካ፣ ባዕልኻ ክትፈትሖ ኣለካ። ዋላ ዘይፍታሕ ኣማራፂ ምስ ትስእን ኢኻ። ኣማራፂ ምስ ትስእን እንድሕር ዳ ባዕልኻ ተረዳዲኻ ዘይፈቲሕካዮ እንድሕር ክብደት ኣርእዩ ኢኻ ንእሽተይ ገለ ነገር ንሰብ ክተማኽር ዘለካ ወይ ነቲ ናተይ ትብሎ ከምዚኣ ኮይነ ከምዚ ኣይከኣልኩዋን ገለ ክትብል ኣለካ። እምበር ተዘይኮይኑ እቲ ኣብ ገዛኻ ዝግበር ብፍላይ ሰብ ሓዳር ቃል ኪዳን ቆልዑ ገለ ድወለድካ እንተ ኮንካ ኣብ ገዛኻ ዝፍጠር ነገር ባዕልኻ ኢኻ ካቨር ትገብሮ፣ ባዕልኻ ኢኻ ሪካቨር ትገብሮ። ስለዚ ብዙሕ ነገር ኢኻ ትመሃር፣ ብዙሕ ካብ ጌጋ ከዓኒ እንድሕር ምግጋይ ድየለ ምምሃር ምእራም ስለ ዘየለ ጌጋ ግድን እንቋዕ ሃለወ። ነቲ ጌጋን ከመይ ጌርካ ቀልጢፍካ ክትጽግኖ ኢኻ ክትሓስብ ዘለካ። ጽቡቕ። ኣፈታትሓ ሽግራትኩም ወይ ከዓ ግርጭታትኩም ኣብ መንጎኹም ምዃኑ እዩ፣ ናብ ሳልሳይ ኣካል ኣይተብልዎን ኢኹም። ንዘሎ ዘይምስምማዕ ከዓ ኣብ ውሽጥኹም ጌርኩም ብስቕታ ድዩ ብምዝርራብ ከም ትፈትሕዎ ኢኹም ክትነግሩና ጸኒሕኩም። ኣዝዩ ደስ ዝብል እዩ። ከምዚ ዝበልናዮ ደጊምና ደጋጊምና እግዚኣብሔር ኣምላኽ ሓዳርኩም ይባርኸልኩም ኢና ክንብለኩም ንደሊ። ኣሜን። Thank you። ሕቶታትና ወዲእና ኢና። ሓደ ሓደ ሕቶታት ሓሓፀርቲ መልሲ ዘለወን ሕቶታት ክሓተኩም እየ። ካብ ክልቴኹም መን እዩ ኮራይ? ኣነ። ኣነ እየ ኮራይ። ናይ ዊንታ ቁፅሪ ጫማኣ ክንደይ እዩ? 38፣ 37፣ ኖ፣ 37 እዩ። ዊንታ ትፈትዎ መግቢ እንታይ? ዊንታ ትፈትዎ መግቢ? ዊንታ ትፈትዎ መግቢ ፅርሒ በሊ። ኣይረኸበቶ ናይ ብልዖ እምበር ፒሳ እያ። ኣብ ገዛው ንገብረሎም ስለ ዝኾንኩ፣ ካብ ኣብ ደገ ኣብ ገዛ ገብረሎም በዝሕ። ከምቲ ናይ ደገ ዝግበር ፒሳ ሲ ኣብ ገዛ ገብረሎም እየ ኣነ። ፒሳ ትፈትያ። ካልኣይ ተማርፂ ናይ መግቢ ዝረኸበቶ ዋላ ዘይትን ማይን ፈትፊታ እያ ትበልዕ። እዚ ይፈቱ እየ፣ እዚ ግበረለይስ ኣይበለትን ንዓይ። እታ ትፈትዋ መግቢ ግን ፒሳ እያ። ፒሳ ደስ ይብላ። ፒሳ ብጣዕሚ እየ። ሓቂ ድዩ ዊንቲ? ፒሳ፣ ኣዎ። ዕለተ ልደት ናይ ዘማማ መዓስ ይኸውን? 73። ሄው። ኣብ ጉንበት። ተጋጊ? ወርሒ። እወ። ጉንበት 5። ኣብ ወርሒ ግንቦት 1975፣ 73 ነይራታ፣ ሓንቲ። ግንቦት ዕለት 10፣ 75፣ 76። ጽቡቕ። ቀሪብኪ ኢኺ ደሓን፣ ጥቓን ጥቓ። ጥቓን ጥቓ ኢልዎ፣ 2 ዓመት እንድየን ደሓን ምላእ ኣቢልካ። ደሓን ወ፣ ይኹነላ። በቃ ደሓን ዝነበራኒ ሕቶታት ንሰን እየን ነይረን። ኣብ መወዳእታ፣ ካብ ሰባት ዝሰማዕክዎ ማለት እዩ። ኣብ ቤትኩም ኩሉ ግዜ ክትምገቡ ከለኹም፣ በብያትኹም ኣይኮንኩምን ትገብሩ፣ ኣብ መኣዲ ኢኹም፣ መግብኹም፣ እንጀራኹም ወይ ምሳሕኩም ድራርኩም ሲ ብመኣዲ ኢኹም ትቕርብዎ። እዚ ካበይ ዝወረስኩሞ ባህሊ እዩ? መኣዲ ኸ ማዕረ ክንደይ ተራ ኣለዎ? ኣብ ሓንቲ ናይ ስድራ ቤት ፍቕሪ ንምእካብ ሲ ማዕረ ክንደይ ተራ ኣለዎ ትብሉ ንስኹም? መኣዲ ባህልና ጸኒሕና፣ ግን ካብ ፍቕሪ ኣለዎ። ኣነ ከም ዝበልክኺ ብክልተ ሰብኣይን ብክልተ ሰበይትን ዓቢና፣ ኣቦይ፣ ኣደይ፣ ባባ፣ ማማ ኣለዉ፣ ንሕና ኸኣ ኣለና። መኣዲ ኢና ክንገብር ማለት እዩ። እቲ ፍቕሪ ኸኣ ኣብኡ ነይሩ። ከይተባረኽካ ኣይትበልዕን ኢኻ። ማይ ትሰትን ኢኻ። ዋላ ሕቕ ኢልካ ጸጊበ ኣለኹ ኢልካ ክትብል ኣለካ። ኣብ መኣዲ ክትስእን ክትዛረብን ኣይፍቀደካን እዩ። እዚኣ ትፈልጣ ኢና ማለት እዩ። ከምኣ ኢና ዓቢና። ኣነ ብነፍሰይ ብኸምኣ እየ ዓብየ። ኣብ ገዛይ ከኣ ከምኣ መኣዲ እየ ዝቐርብ። ዋላ መጀመርታ፣ ዋላ ሕጂ ዋላ ከምኡ ይብለኒ። እንታይ ክትግጅፊ እንጀራ ይብለኒ። ኣነ ከምኡ እየ ለሚደ። ፋሚሊ ስለ ዝለመድኩ፣ ክልተ እንጀራ፣ ሰለስተ እንጀራ ኣንጺፍካ፣ ኩላትካ ተኣኪብካ ትበልዕ። ሕጂ ግን እንታይ ይኸውን? ዋላ ሓንቲ እንጀራ ኣንጺፈ፣ ግን መኣዲ። ዋላ ፓስታ መኣዲ ኢና ንበልዓ። ብሓንሳብ ኩላትና። ብሓንሳብ ኩላትና ፈፋርኬታ ኢና። ወዲ ሓፍቲ ሓንቲ መዓልቲ መጺኡ፣ ፒያቶ ክቐርብ ኢልና ሓሰበ መብልዒ እንጀራ፣ ሰሓቕ ሞይቱ። እንታይ ኢና ኢልና፣ ንሕና ከማን ኢና ንበልዓ ኢልናዮ። ሕጂ ሓደ ግዜ ጀሚረ እየ ነይረ። ከምቲ ናይ ገዝኦም ኣካይዳ ቢያቲ ጀሚረ። ከምዚ ኣብ በረኻ ኮንካ ትበልዕ ዘለኻ ኮይና ስምዓካ። ቁሩብ ምሽ ኣሎ ዕላል ይብላ። እቲ ሓደ በቲ በሊዕኺ፣ እቲ ሓደ በቲ በሊዕኺ። ገዲፍናያ። ካብ ኩላታ ምብራኽ የብላን። ኣነ ዘኸይፈኒ ነገር እንታይ ኣሎ መስለኪ? ፓስታ። እቲ ካልእ መኣዲ እኳ ዋላ ስለ ዝጸንሐ፣ ዋላ ሓንቲ ኣይብለካን እዩ። ሓደ መኣዲ ናቱ ሓይሊ፣ ናቱ ክብሪ፣ ናቱ መገዲ ኣለዎ በሃሊ ከም ርድኢት ኣነ። ስድራ ቤት ብፍላይ እንድሕር ኮንካ፣ ኣቦን ኣደን ሃልዮም፣ ውሉድካ ምሳኻ እንተ ደኣ ኣለዉ፣ ካብ በቢያትኻ ንዓይ ሕጂ ናተይ ፕራይቬት እየ ዝዛረብ ዘለኹ። ናይ ብሰብ ድላይ ይበል፣ ኣብ ሓደ ሸሓኒ ተቐሪቡ እንጀራ እናወሳሰኽካ በቲ ዘለካ ክትበልዕ ደስ ይብለኒ። ምኽንያቱ እንታይ ኣሎ መስለኪ፣ ወደይ ሰብ ኮይኑ ምስ ብዙሕ ሰብ ክሕወስ እዩ፣ ጓለይ ሰብ ኮይና ምስ ብዙሕ ሰብ ክትሕወስ እያ። ካብ ዝደቀቀ ስጋብ ዝዓበየ ናይ ውላድካ ነገር እናስተውዓልካ እንተ ደኣ ኬድካ፣ ንውሉድካ ከኣ እንዳመሃርካ ኢኻ ትኸይድ በሃሊ እየ ከም ርድኢት። ሓደ ካብቲ ዲሲፕሊን ናይ ሕብረተሰብን ኣበላልዓ። ኣበላልዓ ብዙሕ ነገር ኣለዎ። ክትበልዕ ከለኻ ምሳኻ ዘሎ ሰብ ከመይ እዩ? መኣዲ እንድሕር ተቐሪብካ፣ ስነ ስርዓት ኣትሕዘካ እዩ መኣዲ ማለት እየ። ንኸምዚ ይጠቕመኒ እዩ ንዓይ፣ ንደቀይሲ ከም ጠቕሞም እዩ። ሃርጋፍ ተኾንካ፣ ጽባሕ ንጎ እንዳ ሰብ ተኸድካ ኸ ሃርጋፍ ኢኻ። እንዳ ሰብ ተኸድካ ኸ ንምንታይ ትሕመ፣ ንምንታይ ትጽረፍ? ስነ ስርዓት ዘለካ ሰብ እንድሕር እንዳኾንካ፣ ካብ ዲሲፕሊን ወይ ስነ ስርዓት ዝበሃል ሲ ካብ መግቢ ይጅምር እየ ዝብል ኣነ። ብዙሕ ነገር ኣሎ እንዲ፣ መግቢ ኣብ ገዛኻ ምስ ስድራ ቤት ኮንካ እናተሓላለኻ ስነ ስርዓት ዘለዎ ኣበላልዓ ኢኻ ትበልዕ። እንደገና ተዕልል ኢኻ፣ ሓሳብ ንሓሳብ ይለውጠካ እዩ፣ ግዜ ይውህበካ እዩ ውሉድካ። ካብኡ ሓደ ዝሎ ሕሉፍ ሓሊፈ ሓደ ግዜ ገለ ክትገብር ውዒላ ደኺማስ፣ ኣምላኽ ይመስገን፣ ንዓይ እውን ውትድርና ብዙሕ ነገር እንዲ ምሂሩኒ፣ ሓደ ካብቲ ጽቡቕ ዝመሃረኒ ነብስኻ ምኽኣል ምሂሩኒ እዩ። እንታይ ማለት እየ? ሰሪሕካ ከሺንካ ከም ትበልዕ ንህይወትካ፣ መዓረ እንጀራ ስንክት እየ ኣነ። ደይፈልጦ ነበርኩ እየ፣ ሲሪየስ እየ ዘዕለኩ ዘለኹ ሕሱን እየ። ሕምባሻ ንስንክት። እዋ። ንሕና ግዳ ናትና ኣገልግሎት ግዳ፣ ኩሉ ዝተቐረበ ሕንቁቓት ኣብ ሜዳ ከማን ምስቲ ኩሉ ጸገማቶም፣ ኩሉ ባዕሉ ገብሮ ነይሩ። ናጽነት ከምጽኡ ተጋደልቲ ኣያታትና ሲ፣ ከማን ስኢልካ ድዋዕዋዕ እናበሎ፣ ንሕና ግዳ ፊኖ መጻና ኣብ ኣገልግሎት። ሕምባሻ ሰንኪትና፣ ቀባይጣ ምስ ቅርጹ፣ ምስ ፎርምኡ ገለ። እንጀራ ኣብ መጎጎ ምስ ሞቕሎና፣ ኩሉ ነገር። ተረዲኽኒ ባህላይ? ንነብስኻ ክተንብራ ምኽኣል ገለ ካብቲ ዝመሃረኒ ነገር እዩ ዝኣምን። ኣይፈልጦን እየ ነይረ እኳ ኣብ ገዛይ ከሎ ቅድሚ ኣገልግሎት ምኻደይ። ተሰንኪቱ ዝጸንሓኒ መጺአ ሃምቦቕ ኢለ ምኻድ እያ። ገለ ጸንሕ በቃ በሊዕኻ ምኻድ እያ። ጌርካ ከም ዝብላዕ ግን ኣገልግሎት እየ ተማሂረ ኣነ። ተረዲኽኒ ባህላይ? እዋ። ሕጂ ገለ ክትገብር ውዒላ ደኺማስ፣ ገለ እባ ግበረልና ኢላትኒ። ኢቲ እንታይ ደኣ? ደኺመ ከምዚ ክገብር ውዒለ። ቁሩብ ከኣ ጸሊኡኒ። እሞ ፓስታ ዘይንገብር ድያስ፣ እታ ክትሰልጠለይ ኢለ ሕጂ ኣነ። በቲ ስጎይ ሰሪሐ፣ በቲ ከኣ ፓስታ ጠጢቐ ገለ ከምቲ ዝግባእ ገይረ ቃይምያ። እንታይ ጽበዩ ኣለዉ? እታ ድስቲ ምስ ቀረብኳ ደቀይስ በፒያቲ፣ ከምኡ ዝበሃል ነገር የለን። መብልዒ እንጀራ፣ ዋላ ሳሂ ኢላትን መብልዒ እንጀራ። ነዛ ፓስታ ግንጥል ኣቢልካ፣ በቲ ፋርኬታ ጣዕጣዕ ኣቢልካ ገለ ከምዚ ክንቅርብ ወዲ ሓብተይ ፈዚዙ። ኣይተጸበየን። ፍቕሪ ኣለዎ ኩሉ ነገር፣ በቃ መኣድሲ ተራ ኣለዎ፣ ፍቕሪ ኣለዎ። እዚ በፒያትኻ ገለ ድሕሪ ዝመጸ ምርታይ ንፈልጥ። ወለድና እኳ ኣብ መኣዲ እዮም ኣዕብዮምና። ዋላ ንወለድና ወለዶም ከማንሲ ኣብ መኣዲ እዮም ኣዕብዮሞም። ነዊሕ ሕጂ ባህሊ መኣድስ ፍቕሪ እያ። ሰረት ዘለዎ ኣለና። ልዕሊ ኩሉ ከዓኒ ነገራት ናይ ደቅኻስ ቤት ትምህርቲ እያ ኢለ እየ ዝኣምን ኣነ። ፓስታና በሊዕና፣ ኬፍ ኣይሃቦን እቲ ወዲ ሓፍተይ እኳ፣ ምኽንያቱ ከምኡ ኣይለመደን ከኣ እሱ። ብዙሕ በላዒ ኣይኮነን። እታ ፒያቱ እዩ ሕዚ ኣብ ፒያቱ እዩ ለሚዱ። ደሓር ግን በቃ ነቲ ከምዚ ምስ ረኣየ ተኸይፉ፣ እቲ ህይወት ፈትይዎ። ተኸይፉ በቃ፣ ደንጺዎ ተኸይፉ። ፓስታና ብሓንሳብ በሊዕና፣ ነዛ ሸሓኒ ኣጻፍፍ ኣቢልና ምስ ሕጹበት ጌርና፣ ኣነ ናብ ጉዳይ ገይረ፣ ንሳ ከዓ ጉዳይ ደቃን ገዛ ክትገብር ኣቢላ። ሕጂ መኣዲ ብዙሕ ነገር ዝምህረካ። ብሓቂ። ሓደ ከምቲ ዝጸንሐ ሕጊ ክትባረኽ ኣለካ። ተጸበዮ ሓውካ ክመጽእ። ምክንያቱ እንዳ ካልእ ሰብ ገዛ ትኸይድ። ሓውነት ዋላ ሰብ የብለካ። ከም መዓስ እዩ ድመጽእ ዋላ ትብል ኢኻ፣ ማዕጾ ትጥምት ኢኻ እኮ። ተጸበዮ ጣዕሙ ክትቅረብ ገለስ በዓል ኣደይ ከምኡ እዮም። ተጸበዮ ፍቕሪ ይምስርተልካ እዩ ገዛ። እቲ ምጽባይ ንሓውካ ንባዕሉስ ፍቕሪ እዩ ማለት እዩ። ትሕሉ ኢኻ፣ ማዕጾ እንድሕር ትሕሉ ኣለኻስ ንሓውካ ትሕሉ ኣለኻ ማለት እዩ። ከም ድመጽእ ክትበልዕ ኢኻ ብሓንሳብ። ሽዑ ምስ ሓውካ ከዓ ክትዕልል ኢኻ። እታ ብያቲ ክትበልዓ ኢኻ፣ ዝሓጸባ ክሓጽቡ ክትከይድ ኢኻ። ብዙሕ ሰብ ኣይረኸበካን እዩ ማለት እዩ። ወይ ከዓ ኣለዉ ከዓ ገሊኦም ከዓ ብሓንሳብ ኮይኖም ዝጸባበዩ ከዓ ኣለዉ፣ ከምኡ ኮይኖም ዝጽበዩ ዝበልዑ። ግን እታ መኣዲ እያ ጽብቕቲ። ካብ ኩላና እታ ምብራኽ እየ ዝፈትዋ። ኩላትካ ተባሪኽካ ጸሎት ጌርካ ክትበልዓ ከለኻ ብጣዕሚ እያ ደስ ዝብለኒ። ጽብቕቲ እያ። ጽቡቕ። ከምዚ ዝበልኩሞ እዩ። ኣብ መኣዲ ምቕራብ ማለት ብሓንሳብ ኮንካ ትበልዕ ኣለኻ፣ ፍቕሪ ተሰስን ኣለኻ፣ ብዓቢኡ እቲ ስነ ስርዓት ንደቅኻ ትምህሮም ኣለኻ። በብዝወዓልካዮ እንታይ እንታይ ከም ዝገበርካ እውን ኣብኣ ክትነጋገር ትኽእል ኢኻ። ስለዚ እታ መኣድና ብክቢ ኮንካ እትገብራ፣ ተባሪኽካ ተቐዲስካ እትበልዓ፣ ንነፍስን ስጋን እንዳገበረልካ እዩ ዝኸይድ እሞ ኣዝያ ጽብቕቲ እያ። ብኹሉ ከዓ ክትልመድ ዘለዋ እያ። ኣብዚ ግዜ እዚ ምናልባት ሰባት በብግዜ ስለ ዝሓፀሮም ክኸውን ይኽእል ነናቶም ብያቲ ሒዞም ኣልዒሎም በበሊዖም ዝኸድሉ ግዜ ኢና በፂሕና ዘለና። ግን ብዝተኻእለካ መጠን ተፀበቢ ኣቢልካ እታ ኣብ ሓንቲ ገዛ ዘለኻቶም ስድራ ቤት መኣዲ ክንጥቀም በዚ ኣጋጣሚ እዚ፣ ክቡራት ስድራ ቤት እንዳ ምሕረተኣብ የዘኻኽሩና ኣለዉ እሞ መኣዲ ንጠቀም ኢና ንብል ዘለና። ዘለና ሕቶታት ኩሉ ወዲእና፣ ነዊሕ ግዜ እውን ሒዘኩም እየ። ብልቢ እየ ዘመስግነኩም። የቐንየለይ። ብሽመይን ብሽም ኩላቶም ኣባላት ህድሞና ነባሪት፣ ብዓቢኡ ከዓ ብሽም ተኸታተልትና ብልቢ ኢና ነመስግነኩም። የቐንየልና። ኣብ መወዳእታ ተመስግንዎም ሰባት እንድሕር ደኣ ሃልዮምኹም ንዓኹም ዕድል ክበኩም እሞ መደብና ክንዛዝም። መጀመርታ ንእግዚኣብሔር ክብሪ ምስጋናን ይኹኖ። ኣሜን። ናብዚኣ ሰዓት እዚኣ ዘብጽሓና፣ ምሳኹም ዘራኸበና፣ ናብዚ ቅዱስ በዓል ዘብጽሓና። ኣሜን። ንኹሉ ኣብ ውሽጥን ወጻእን ዘሎ ኤርትራዊ ርሑስ በዓል ይግበረልና። ኣሜን። ሓይልታት ምክልኻል ኤርትራ ተፈላልዩ ዘሎ ብሓሳብ ክእከብ ሰናይ ምንዮተይ ይገልጽ። ንዓኹም ከዓ ብዓቢኡ የቐንየልና፣ ኣጋሽኩም ስለ ዝገበርኩምና። የቐንየልና፣ ክብረት ሃበልና። የቐንየልና። ኣነ እኳ ኣጋይሽኩም ጌርኩምና ኣይብሎምን እየ፣ ምክንያቱ ኣባሎም እየ እንተበልኩ ኣባል ስድራ ቤት ናይ ህድሞና ነባሪት ኢኻ። ግን ነዚ ክብሪ እዚ ስለ ዝሃብኩምኒ ምስ በዓልቲ ቤት የመስግነኩም። ንመላእ ህዝቢ ኤርትራ ውሽጥና ወፃእን ትነብር ከዓ ርሑስ ሓድሽ ዓመት፣ ርሑስ በዓል ልደትን ጥምቀትን ክኾነልካ እናተመነኹ፣ እዛ ዓመት እዚኣ ህዝቢ ኤርትራ ይኹን ዓለም ሙሉእ ሰላም ዝሰፍነሉ፣ ናይ ምዕባለ፣ ናይ ምትሕቑቋፍ፣ ናይ ምርድዳእ፣ ናይ ኢሂን ምሂን፣ ናይ ዕቤት ከዓ ካብ ኩሉ ክትኮነልና በዚ ኣጋጣሚ ሰናይ ትምኒተይ ክገልጽ እደሊ። ህድሞና ነባሪት ከዓ ካብዚ ዘለኽዮ ዓቢኺ ኣብ ዝቕጽል መደባት ብዝሰፍሐን ብዝገፍሐን ኣዘናጋዕን መሃርን ዝኾነ መደባት ክንርእየኪ፣ ንሕና እውን ናታ ኣባላት ኮይንና ዓቢ ተሳትፎ ወይ ኣስተዋጽኦ ክንገብር በዚ ኣጋጣሚ ትምኒተይን ክገልጽ እደሊ። ስለ ዘኽበርኩምና ቴንኪዩ፣ ክብሪ ሃብኩም። ሰላም። የቐንየልና፣ ብልቢ ኢና ነመስግነኩም። የቐንየልና ንዓኹምን ንኹላቶም ስድራ ቤትኩምን ከምኡውን ንደቅኹም ርሑስ በዓል ክንብለኩም ንደሊ ኸዓ ንሕና። የቐንየልና። የቐንየልና። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ክትከታተሉና ዝወዓልኩም ሎማዓንቲ ኣውደ ዓመትና ኣድምቕ ኣቢሎምልና ዝወዓሉ ክቡራት ሰብ ሓዳር ኢና ሒዝናልኩም መጺና ነርና። ንመላእ ተኸታተልትና ኣብ ውሽጥና ወጻእን ትርከቡ፣ ብፍላይ ከኣ ነቲ ሃገር ኣውሒሱ ዘሎ ከምኡውን ኣብ ዝተፈላለየ ልምዓታዊ መደባት ዝሳተፍ ዘሎ ሓይልታት ምክልኻልና ርሑስ በዓል ክንብሎ ንደሊ። እዚ መደብ እዚ ክትሳተፉ ምስ ትደልዩ፣ ከምቲ ኣቐዲምና ዝበልናዮ፣ ንኹላትኩም ማዕጾና ርሑው ምዃኑ ክንሕብረኩም ንፈቱ። እዚ መደብ እዚ ምስ ትፈትውዎ፣ ካልኣይ ክፋል ግበሩልና ምስ ትብሉና፣ ኣብ ኮመንት ሴክሽን እንዳጸሓፍኩም ኪዱ። ካልኣይ ክፋል ስፍሕ ዝበለ ክፋል ኣብ ቤቶም ብምኻድ ክንገብረልኩም ምዃንና ቃል ክንኣትወልኩም ንፈቱ። ናይ ሎማዓንቲ መደብና ግን ኣብዚ ዛዚምና ኣለና። ኣብ ቀጻሊ ኣብ ካልእ መደብ ክሳብ ንራኸብ፣ ሰሰናዩ። ወይዛ ሓዳር ብዘይ ብኣኽን ዶ ትምቅሪ? ትምቅሪ?